ታንክ ዩ ክቡር ጋሻና ኣማኑኤል። ሳት፣ ሕቶ ኣሎ እንዲኻ ትብል ዘለኻ? ሳት ሓረስታይ ናይ ጀርመን መፂና ኣሎ ከዓ ክሓትት እዩ። I hope ሳት፣ ጎ ኦን ሳት። ሳት ኣብያትካ ድያ? ማይክሮፎን ኣብያትካ ሳት? ኣብያቶ ኣላ ሳት። ሰምዑ ኣለኹም ዲኹም ንሳት? ኣነ ሰምዑ ኣለኹም። ሬድ የብልካን፣ ሬድ የብልካን፣ ሬድ የብልካን። ኣለኹ ዶ ሕጂ? ኣለኹ። መፂኻ ኣለኻ ሕጂ። እቲ ትራክተርካ ኣጥፍኣዮ እሞ ኣብ ማሕረስ ገለ ኮንካ ሳይት። ኦኬ፣ ኣነ በቃ ሕቶይ ተመሊሳትለይ። እታ ሚክ ምሃብኩም፣ ዕድል ምሃብኩም፣ ንሳ ክልቲኣ ንዓይ ማይክ ፍሪ። እታ ዲሞክራሲ ሕጂ በብቑሩብ ንሪኣ ኣለና። ቴንክ ዩ፣ ማይክ ፍሪ። You welcome, you welcome. I hope ኣብ ልብኻ ተመሊስካ ኣብ ደንበ ደለይቲ ፍትሒ ትምለስ ኣብቲ ናይ ቀደምካ። ተረዲእካ ኣሎ? I hope ክትምለስ። ዋላ ዴሞንስትሬሽን ኣይገብሩን እዮም እቶም ህግደፍ። ንሕና ጥራሕ ኢና ንግብር፣ ናባና ተተመለስካ ሓሽ። You welcome ሳት ሓወይ። ኣማዞን መፂኻ ኣለኻ። ኣማዞን ሪቨር ተዘይ ያ። እወ፣ መፂኻ ኣለኻ ኣማዞን። እወ፣ ኣለኻ፣ ኣለኻ ዓጋዝያን መፂኻ ኣለኻ። Thank you. Thank you ሃይለ መንእሰይ። ሰላም ሞ ንኩልኹም ካብ ታሕቲ ስጋዕ ላዕሊ። ናተይ ሕቶ ንኣማኑኤል ዳዋ፣ እዛ ቲም መደመርሲ ንሕና ኢና ጌርናያ ምስ ኢትዮጵያውያን ኢልካ፣ ኢሳያስ ከዓኒ ሓደ ኢና ኢሉ፣ ዶክተር ኣብይ ከዓ ተደምረናል እሞ እታ ሆምወርክስ እስኹም ድሃብኩሞም ዶ ኣይትመስልን ኣማኑኤል ዳዋ? እንድሕር ምስቶም ኢትዮጵያውያን ኣምሓሩ ናይ ኩዕሶ ስታይ ትገብረሊ ኣላ። ተረዲኣትካ ትኾይና። ተረዲኣትኒ። ሄሎ። ያ ወሪደ፣ ጽቡቕ ኣለኻ ኣማኑኤል። ኢኮ ስለ ዝገብር፣ ድምፂ ስለ ዝገብር። ኦኬ፣ ኦኬ። ሕጂ እቲ መደመር መጀመርያ ብዶክተር ኣብይ ተጀሚሩ፣ ብኣና ዝተጀመረ ወይ በዚ ዓንተወይ ዝገለፅክዎ ናይ ዓሚ ዝገበርናዮ ፕሮግራም ዝተጀመረ ኣይኮነን። ሶሪ። ሕጂ ኦፍ ኮርስ ከምዚ ዝሓውና ኣቐዲሙ ዝበሎ ሳት ዲሞክራሲ ክብል ፀንሐ፣ ብዲሞክራሲያዊ መንገዲ ኢና እቲ ስራሕ ንሰርሖ ነርና። ኣቐዲመ እውን ነጊረኩም ነይረ። ኣነ ብሙሉእ ልበይ ተቐቢለ ነይረ ፃውዒት ናይ ሰላም ናይ ኢትዮጵያ። ዶክተር ኣብይ ምስ መፀ ብጣዕሚ ኣድማይር ገይረዮ። ብጣዕሚ እውን ተስፋ ነይሩኒ ፅቡቕ ናይ ብሓቂ ሰላም ንክመፅእ። ሕጂ እቲ ስራሕ ናይ ኢንተርቴይንመንት ስራሕ እዩ ነይሩ። ሕጂ እውን ናብ ካልእ መንገዲ ከይንፀውያ ግልፂ ገይረ ክነግረኩም ማለት እዩ። ኢንተርቴይንመንት ክብለኩም ከለኹ ሙዚቃን ጓይላን ጌርካ ንሰብ ዓዲምካ ትፃወት ተምስል ማለት እዩ። ሕጂ ንሕና ጉሩብ ኢና ነርና፣ ሸውዓተ ሰብ፣ ኣነ ኤርትራዊ፣ ሽዱሽተ ኢትዮጵያውያን። ሕጂ ኩሉ ግዜ ኣብ ሓደ ቲም ወርክ ክትሰርሕ ከለኻ ሓደ ሽም ትህቦ ኢኻ። ከምዚ ህግደፍ ዝገብሮ ዓመት ዓመት ሽም ኣሎ ምሽ? ሕጂ ናይ ሎሚ ዓመት ኣሎ፣ ብፅፍርና ዶ ብገለ ዶ ገለ ኣሎ፣ በቃ ሽም ኣብ ናይ ኢንተርቴይንመንት ከዓ ሽም ኣሎ። ሕጂ ነታ መዓልቲ ነታ ሰሙን እቲኣ ሽም፣ ነዛ ሽም እዚኣ ሲ በቃ እዚ ናይ ኢትዮጵያን ናይ ኤርትራን ሰላም መፂኡ ስለ ዘሎ ሲ ቲም መደመር ዘይንብላ፣ ቲም መደመር ነታ ናይ ሰሙን ስራሕ እየ ዝነግረኩም ዘሎ ማለት እያ። እታ ቲም መደመር ፅቡቅ ሽም ምስዚ ሕጂ ዘሎ ፅቡቅ ቢዝነስ ከተግብረና ትኽእል፣ ከምኡ ንበላ። ኣነ እውን ብወገነይ ደጊፈ እየ። ከምቲ ዓንተወይ ዝበልኩኹም እውን ዲሞክራሲያዊ ዓይነት ስለ ዝኾነ ብድምፂ ብልጫ እውን ክዕብለል ክእል እውን ይኽእል ነይረ እየ፣ ግን ኣነ እውን ተቐቢለ እየ ነይረ። ቲም መደመር ኢልና ሰሙን ሙሉእ ኣብ ዳላስ ናይ ኢትዮጵያ ሳከር ተርናመንት ሰሪሕና። ንምንታይ እየ እዚ ምፅአዮ? ንዶክተር ኣብይስ ማዕረ ክንደይ ብፅቡቕ ተቐቢለ ከም ናይ ዶክተር ኣብን ናይ ኢሳያስን ኣካይዳን ከዓ ስለ ዘይፈተኽዎ ኣንሳሒ እዚኣ ክብል ኢለ እየ። እታ ሽም መደመር ባዕልና ክሬት ዝገበርናያ ኣይኮነትን፣ ዝነበረት እያ። ንናይ ኤንተርቴይንመንት ኢኻ እምበሪ ንናይ ፖለቲካ ምንቅስቃስ ዝገበርናዮ ኣይኮነን። ደሓር ሓንቲ ነገር ኩላታ ዘለና ኣሕዋት ኣይንሓዋውሶ። ፖለቲካ፣ ሃይማኖት፣ ኢንተርቴይንመንት ነናቱ በቦትኡ ንሃቦ። በቦትኡ እንድሕር ሂብናዮ ኩሉ ግዜ ዕዉታት ክንከውን ኢና ማለት እዩ። ብፖለቲካ ዘይረዳድኣካ ሰብ ኣይትጸጋዓዮ። ብሃይማኖት ዝረዳድኣካ ሰብ ግን ተጸጋዓዮ። ተቃዋሚ ይኹን ኣይኹን ብዘየገድስ። ኣብ ኢንተርቴይንመንት The same thing ከምኡ። ኣብዚ ዘይረዳድኣካ እንድሕር ኣብ ፖለቲካ ዘይተረዳዲእካስ ኣብ ሃይማኖት ወይ ኣብ ኢንተርቴይንመንት ኣይረዳድኣካን ማለት ኣይኮነን። ግን እዚ እንድሕር ሕውስውስውስ ኣቢልናዮ ኩልና ኩሉ ግዜ ኣብ ሓደ ክንመጽእ ኣይንኽእልን ኢና። ነናቱ በቦትኡ ንሃቦ። ኣነ ሕጂ ኣብቲ ዘለኹ ናይ ኢንተርቴይንመንት ቦታ ዝኾነ ሰብ ዌልካም። ፖለቲካዊ ኣረኣእያይ ግን ኣብ ደገ ማለት እዩ። ሕጂ እቲ ናይ ስራሕ ቦታን ናይ ፖለቲካ ኣረኣእያኻን ናይ ሃይማኖት ብጣዕሚ እዩ ዘሕዝን። ቤተክርስትያናት ሰለስተ፣ ኣርባዕተ፣ ሓሙሽተ ቤተክርስትያን ክትርኢ ኣብ ከተማታት ኣሜሪካ ብሕልፊ እንተ ኣብ ካልእ ሃገራት ናይ ክልተ ሰለስተ ቤተክርስትያን፣ ናይ ደገፍቲ ክልተ ሰለስተ ቤተክርስትያን ክትርኢ ከለኻ ናይ ብሓቂ ዘሕዝነካ ናይ ነበሮን። ሕጂ ነታ ናትካ ኣማዞን ሓውና መልሲ ክበካ፣ እታ ቲም መደመርሲ ናይ ኢንተርቴይንመንት እያ እምበር ናይ ፖለቲካ ዓይነት ኣይኮነትን። ንዓኻ ክብለካ ፈቱ። የቐንየለይ። Thank you። ሓንቲ መቐፀልታ ኣላትኒ ሓይሊ መሲሕ ሓው። መቐፀልታ ኣላትካ ሓጋዘነ እኮ፣ go on, go on። እዚኣ ምስኣ ትኸይድ ተኾይና ኣማኑኤል ዳዋ፣ ኣጋይሽቲ ክስቶ ክመፁ የብሎምን፣ ክስቶ ክመፁ ኣለዎ ተባሂሉ እቲ ሕብረተሰብ ዳርጋ ናብ ክልተ ከም ተመቕለ ርኢናዮ እሞ፣ እንደ እቶም ኣጋይሽ ዓበይቲ ነቲ ሕብረተሰብ ክጠርንፉ ተኾይኖምሲ ንምንታይ ኢኹም ኣቐድም ኣቢልኩም ቅድሚ እቲ መዓልቲሲ ኣብ ሜድያ ወፂኹም ተዛረቡ ዘይበልኩሞም? ስፔሻሊ ንኣቶ ኣምባሳደር ዓንደብርሃንን ንሰንጋልንሲ ስለምንታይ ኢኹም ንሜድያ መፂኹም ብሰንክና ከይከውን ንሕና ከምዚ ኣመሓዳሪ ናይ ዲሲ ኮንፈረንስ ኮይኑ ኣይኮነን መፂኡ ዘሎ ሓውና ኣማኑኤል ዳዕዋ። ደሓን ኣብቲ ንሱ ዘምፅኦ ኣርእስቲ ኣብኡ ክስታይ ተገይርኩም ፅቡቕ። ገለ ገለ ሕቶታት ግን ዘይመለሰልና ወይ መልሲ ዘይረኸብና ከይትብሉ፣ ክትስገር ትከዓል እያ መልሲ ኢሉ ተሰጊርዋ። ክስታይ ከይትኾኑ ኣነ ሙሉእ መሰል እየ ዝህቦ ንጋሻና። እዚኣ ሕቶ ክሰግራ እየ እንተኢሉ ክሰግራ እዩ ማለት እዩ። ክምልሰሉ እየ እንተኢሉ ከዓ ክምልሰሉ እዩ። ምስቲ ኣርእስቲ ናይ ዕዱም ኣብ ግምት እንዳኣተኹም። Go on ክቡር ጋሻና። እቲ ኣማዞን ጌጋ ከም ዝገበሩ I think ኣብ ዝሓለፈ ኢንተርቪው ገሊፆሞ ስለ ዝነበሩ ሲ ኣብ ስራሕ ኩሉ ግዜ ጌጋታት ኣሎ። ተጋግዮም እዮም። ነቲ ጌግኦም እንድሕሪ ሕጂ ንሳቶም ድዮም ብድሕሪኦም ዝመፁ ኣካየድቲ ብኸመይ ኣሪሞም ዝሰርሑ ፎካስ ተገበርና ዝሓሸ ኮይኑ ይስምዓኒ። ኣብ ስራሕ ከዓ ኩሉ ግዜ ጌጋ ከም ዘሎ ኣይንረስዕ። መጀመርያ ኢኻ እቲ ደንበ ተቃውሞ ሲ ሕጂ ካብቲ ዝነበሮ ኣፀቢቑ ተዓፃፃፊን ብዝሒ ህዝብን ስለ ዝመፆ ዘሎ ኩሉ ግዜ ጌጋታት ኩሉ ስለ ዝኽእል ኣብቲ ጌጋ ግን ብኸመይ መንገዲ ነቲ ጌጋ ነቲ ዝነበረ ካብ ኣብ ሶሻል ሜድያ ወፂእካ ከም ተጠባባቂ ናይቲ ደላይ ፍትሒ ተመሲልካ ዘድልን ዘይድልን ካብ ወፂእካ ሓደ ሓደ ሰባት ዝገብርዎ ማለት እዩ። ኣምናሴ ንዓኻ ኣማዞን ኣይኮንኩን ኣብ ከለኩ ክታመ እዚ ሓተትካኒ ቁሩብ ንእሽተይ መብርሂ ክህባ ስለ ዝደለኹ እየ እምበር ሕጂ ሓደ ሓደ ሰባት ኣለዉ ነቲ ተጣባቕቲ ናይቲ ደንበ ፍትሒ ተመሲሎም ኣብ ሶሻል ሜድያ ወፂኦም ደሎን ደየለን ዝዛረቡ ዝነበረን ዘይነበረን፣ ነዚኦም ቁሩብ ብውልቂ ነቶም ሰባት ኩላትና ንፋለጥ ኢና መስለኒ። ኤርትራውያን ነንሕድና፣ ቴሌፎኖም የብለይን ከማን ክትብል ኣይትኽእልን ኢኻ። ደዊልካ ኢንፐርሰን ካብ ምርድዳእ ኣብ ዩቱብ ወፂኻ ዓንገረር ክብሉ ዝውዕሉ ሰባት እውን ኣለዉ። ደሎን ደየለን ዝነበረን ደይነበረን ንሕና ኣብዚ ዓዲ ከለና ደይረኣናዮን ደይሰምዓናዮን ዘረባታት ዘመን ኣምፅኦም ቴክኖሎጂ ተጠቒምካ ኣብ ላይቭ ፌስቡክ ወፂኻ ዝዛረቡ እውን በዚ ኣጋጣሚ ቁሩብ ካብ ከምዚ ዓይነት ነገር ቁጥብ ተበሉ። ዋላ እንተነበረ እውን ነቲ ዝነበረ ብኸመይ መንገዲ ኢኻ ትፈትሖ? ኩሉ ግዜ ኣካየዲ ስራሕ ኣሎ ናይ ሓደ ስራሕ። ንዕኡ ኢንፐርሰን ረኺብካ ድዩ ወይ ካብኡ ዳሕራይ ትሒትኡ ዘለዉ ረኺብካ ኣኼባ ጌርካ ክትፈትሖ ትኽእል መንገዲ ብዙሕ መንገዲ ከሎ ግን ተቐዳዲምካ ናብ ላይቭ ፌስቡክ ወፂኻ ድዩ ወይ ገለ ወፂኻ ምዝራብ ነዚኦም ከምዚኦም ሰባት እውን ቁሩብ በዚ ኣጋጣሚ ቁጥብ ተበሉ ዝሓሸ ኮይኑ ይስምዓኒ ክብል እፈቱ። የቐንየለይ። ኦኬ፣ ታንክ ዩ። ኤሪ VIP ኣሎ ተዘይተጋግየ መስለኒ። ኦኬ። ኤሪ ትሰምዓኒ እንተለኻ ንዓኻ ማይክ ሬድ ኦፍ ጌርናልካ ኣለና። ኣነሲ ንኣማኑኤል ዳዋ ከመስግኖ ኢለ ኢደ ኣልዒለ፣ እንታይ ከም ዝነበረ ግን ኣይሰማዕኩን። Thank you፣ የመስግነካ ኣማኑኤል ዳዋ። Thank you፣ bye። ነዚኣ ክብል እየ። የቐንየለይ፣ የቐንየለይ ኤሪ VIP። ኦኬ፣ thank you ኤሪ VIP። ሕቶ ዘለኩም ክቡራት ኣሕዋት፣ ዘይተሓተተ ሕቶ፣ ኣገዳሲ ሕቶ፣ ብፍላይ እውን ነቲ ኣርእስቲ ሓውና ክቡር ጋሻና ኣማኑኤል ኣልዒልዎ ዘሎ ናይ ዘተ መኣዲ ከዕምቖን ከስፍሖን ዝኽእል፣ ከማዕብሎ ዝኽእል ሕቶታት እንተለኩም ተመራጺ ምኾነ ነይሩ። ክቡራት ተሳተፍቲ፣ ሕቶ ዘለኩም፣ ሕቶ ንኣማኑኤል ሓውና፣ ሕጂ ዕድል ክንበኩም እውን ንኣማኑኤል ሓውና ሕቶ ዘለኩም፣ ኣብ ሕቶታት ኢና ዘለና፣ ናይ ሕቶን መልስን መድረኽ ስለ ዘለና። GPS ትኣቱ ትወፅእ ኣለኻ። ሕቶ ኣለካ ዶ GPS? እወ፣ ኣማኑኤል፣ ጋሻ ኣማኑኤል፣ ኣብ መድረኽ ኣለኻ ዶ? ኣለኹ። እወ፣ ኦኬ፣ ኣማኑኤል፣ መጀመርያ ንኣላይ መደብ ሓይሊ መንእሰይ፣ ምናልባሽ ካብ ቶፒክ ወፃኢ ከይከውን እቲ ሕቶ፣ ክስታ ክገብረሉ ይደሊ፣ ግን እንታይ ነይሩ ሕቶይ ናተይ? ኣብዛ ሰዓት እዚኣ፣ ክቡር ኣማኑኤል፣ ከምዚ ንስኻ ብጣዕሚ እዩ ደሕዝነኒ፣ ቤተክርስትያናት ተመቓቒለን፣ ደቂ ሓደ ሃገር ኣብ ሓንቲ ስድራ ፋሕፋሕ ኢሉ፣ ብጣዕሚ I think እቲ ሓደ ዓይነት ቋንቋ ክንዛረብ ዘለና ኮይኑ ተሰሚዕኒ። ኣነ ከዓ ከምኡ ሕዝነኒ። ሕጂ ካብቲ ደሕዝነኒ፣ ንክሓተካ ኣይኮንኩን፣ የዕልለካ እየ ዘለኹ። ኣለኻ ዶ? ኣለኹ። የዕልለካ እየ ዘለኹ፣ ምኽንያቱ ሕቶ ክትምልስ ክሳዕ ክንደይ ከቢድ ምዃኑ፣ ሕቶ ክትሓትት ግን ቀሊል ምዃኑ ስለ ዝርዳእ። ሕጂ እንታይ እቲ ናተይ ዕላል? ኣብዛ ሰዓት እዚኣ ሲ፣ ኣብ መንጎ እቶም ፍቑራት ኤርትራውያን ኣብ መንጎና ሲ ስነ ኣእምራዊ ኲናት ይካየድ ኣሎ ብሚድያ። ሕጂ እንታይ እዩ እቲ ንዓይ ድሕዝነኒ? በቃ፣ በጀካ ምቅዋምን ምድጋፍን ኣቱም ሰባት እንታይ ኢና ንርኢ ዘለና ኢሉ ልቢ ዕብዩ ነቲ ኣኸራርነት ዘለዎ ናይ ምቅዋምን ናይ ምድጋፍን ዓገብ ዝብል ሳይለንት ማጆሪቲ ይሕዝነካ ማለት እዩ። ሕጂ እንታይ እየ ክብለካ ደልየ? ተራ ናይ ምቅዋምን ናይ ምድጋፍን ሲ ኣብ ሰላም፣ ኣብ ዕብየት፣ ኣብ ፍቕሪ፣ ኣብ ሓድነት ሃገርና ዓቢ ተራ ምተጻወተ ይብል። ሕጂ እንታይ ኣሎ ኣነ ፈሊጠ ኣይኮንኩን ዝብለካ ዘለኹ ኣማኑኤል። እወ፣ እታ ስለ ዕላል ናትካ ድሕዝነኒ። ክሕግዘካ ዶ? እታ ዕላል ናትካ ናብ ሕቶ ገጻ ከመይ ገይራ ክትከይድ ትኽእል? መታን ሕራይ፣ ሕራይ። ጋሻና እውን፣ ጋሻና ጥራሕ ዘይኮነስ ንተኸታትና ብሓፈሽኡ ይከታተሉና ስለ ዘለዉ ብዙሓት፣ እቲ ሕቶ እውን ክርድኦም እቲ ሕቶ እንታይ ኢኻ ሓቲትካ፣ ኣብቲ መልሲ ፎኮስ ክገብሩ መታን ብጽሙቕ ዝበለ መገዲ ነታ ዕላልካ ደሓን፣ እታ ሕቶሲ ከም ዕላል ገይረ ተቐቢለያ እንደ ዘለኹ፣ ግን ሕጽር ኣብላ እታ ዕላል። እታ ሕቶ ሕጽራ ማለት እዩ። ተሕጽራ። እወ። ሕጂ እንታይ እያ? እዚ ናይ ይኣክል ደሓን ዋላ ናብኣ ክመጽእ፣ ኣብ ሓድነትን ሕብረትን ኤርትራን ክቡር ፍቑራትን ኤርትራውያን ዝጻወቶ ተራ ወይ ብሕጂ ክጻወቶ ዝኽእል ኣሎ ኢልካ ዶ ትግምት? ወይስ ልክዕ ከምቲ ኣብ መድረኽ ንሪኦ ዘለና ኤርትራዊ ወዲ ሃገር ኣብ ምቅዋም፣ ኣብ ምድጋፍ፣ ኣብ ሳይለንት ማጆሪቲ ወይ ከዓ ኣብ ትም እዩ ዘሎ? ሕጂ ኣነ ስጋዕ ሕጂ ሲ ዝኾነ ልቢ ዕብዩ በጀካ ናይ ምቅዋምን ናይ ምድጋፍን ናይ ሳይለንትን ንሃገርቂ ሃገራዊ ፍቕሪ ብዙሕ ኣይርእን። ከምኡ ስለ ዝኾነ ከዓ ብርሑቕ ኮንካ ኢኻ ልብኻ እንዳተጎዳእካ ስቕ ትብል ማለት እዩ። ሕጂ እንታይ ክብለካ ደልየ፣ ናይ ይኣክል ተራስ እንታይ ይመስል? ኣብ ሓድነት፣ ኣብ ፍቕሪ፣ ኣብ ሕብረትን ኣብ ጥርናፈንሲ እንታይ ይመስል? ካልኣይቲ ሕቶይ፣ ክትበለ ሱዳን ንሪኣ ኣለና፣ ኣብ ምንታይ 1,000 ሰብ ኣብ መዓልቲ መውት ኣሎ። ሕጂ ኣነ እንታይ ተረዲእኒ፣ ዝኾነ ፕላን ደሎ ከማን ኣይመስለንን። መጀመርያ ጥርናፈ የለን። ካልኣይ ዋላ እቲ ድግበር ደሓን ክግበር እዩ ድበሃል ዘሎ ሲ ምስ ተገብረ እውን ብዙሕ ፕላናት ኣሎ ድዩ ወይስ ኢሞሽናል ስምዒታዊ ምንቅስቃስ ጥራይ እዩ ክብል ኢለ፣ ስለ ዝሰማዕካኒ የመስግነካ። Thank you, thank you። ኣለኹ፣ ሰማዕ ኣለኹ፣ ማዕድ ወረደ ሕጂ። ኦኬ፣ የቕለ GPS፣ መጀመርያ ባዕልኻ ምሕታት ቀሊል እዩ፣ ምምላስ ግን ከቢድ እዩ ስለ ዝበልካኒ፣ እታ መልሲ ባዕልኻ ረኺብካያ ኣለኻ መስለኒ። ግን ንእሽተይ ብዓቕመይ ክፍትን። እዚ ናይ ይኣክል ብዙሕ ለውጢ ይምፅእ እዩ፣ ኩላትና ከም ዝረኣናዮ። ንዝክር ተኮይንና ከማን ኣብ መጀመርያ ሰብ ክመፅእ ከሎ፣ ሰላማት ሰላማት ኤርትራውያን ኣሕዋት፣ ብመጀመርያ ሽመይ ክስቶ ክስቶ በሃል፣ ክስቶ ክበሃል ሰላም ከይበለ ዝጅምር ሰብ የለን። ኣብቲ ኣዘራርባ ዝነበረ ማለት እዩ። ሰላም ዝደሊ ከዓ ሰላም ይፈልጣ ማለት እዩ፣ ኩሉና ከም ንፈልጦ። ሕጂ ለውጢ ናይ ይኣክል ኣሎ፣ ናይ ብሓቂ ኣሎ። ጥራሕ ንሕና ኩላትና፣ እቲ ኩሉ መብዛሕትኡ ኤርትራዊ ዝብሎ ማለት እዩ። ኣበይ ነይሩ እዩ ዝኸ? እንታይ ትማሊ ትማሊ ከም ዝገብር ነበረ፣ ሕጂ መፂኡ ከም ዝኽብለና። ኣበይ ነይራ እያ እዚኣ ኸ? እሱ ጥራሕ ክንገድፎ ኣለና። ኣበይ ነይሩ ዘይኮነ፣ ኣበይ ኣለና፣ እንታይ ይገብር ነይሩ ዘይኮነ፣ እንታይ ይገብር ኣሎ ኢልና እንድሕር ኩሉ ግዜ ተጓዒዝና ናብ ሓደ ናይ ቀደም ናይ ኤርትራዊ ጠባይ፣ ናይ ኤርትራዊ መንነት ክመፅእ ከም ምዃኑ ኣይጠራጠርን። የቐንየለይ GPS። By the way፣ GPS ሰለስተ ኣርባዕተ መፂኦምኒ፣ ኩልኹም ሓደ ድማ በበይኖም እዮም። ኣይፈለጥኩን። እንታይ ኢልካ ጋሻና? GPS ሓደ እዩ። ሓደ እዩ ምሽ? ኦኬ፣ ነፈልጥ ኢለ። ኦኬ። ናብ ክልተ ሰለስተ ኣይሰገረን ኣሎ ገና። ኦኬ። ተኸታተልትና፣ እቲ መደብ ናይ ሕቶ ንቕፅል ስለ ዘለና፣ ሕቶ ዘለኩም ሕጂ እውን እቲ መድረኽ ናይ ሕቶ ከፊትናዮ ስለ ዘለና፣ እቲ ንዓይ የርእየኒ የለን ኢዱ ዘልዓለ ሰብ፣ maybe ካልኦት ትረኣየኩም ከይህሉ፣ ንዓይ ግን ይረኣየኒ የለን ኢዱ ዘልዓለ ሰብ። ሕቶ እንድሕር ኣለኩም ኮይኑ፣ ንጋሻና፣ ቅድሚ ናብ ዕረፍቲ ምስጋርና፣ ንርእይቶን ለበዋን ቅድሚ ምስጋርና፣ ቅድሚ እቲ ናይ ሕቶ መድረኽ ዕድል ክንበኩም። ሕቶ ንተሳተፍቲ፣ ኢድኩም ሓፍ ኣብሉ፣ እታ መድረኽ ናይ ሕቶ ቅድሚ ኦኬ፣ thank you። ጎፋር፣ እንታይ ኣብያትካ ድያ ሪጋ መዓዝ? ኦኬ፣ ሶሪ፣ ኤሪ VIP ኣለኻ ኣብ ሪጋ፣ መፂኻ ፀኒሕካ ተዘይተጋጌ። ጎፋር፣ ናትካ ኣብያ ድያ ዘላ? ኤሪ VIP፣ ማይክ ንዓኻ ክቡር ሓው። ኣነ ስኒ ኣማኑኤል ክሓቶ ዝደሊ፣ እተን ኩለን ብሄራትና ከመይ ይኸዳ ኣለዋ? ከመይ ከ ኣብዚ ናይ ይኣክል ይኣትዋ ኣለዋ ሲ ኩለን እንታይ ክበና ክእል? እዚኣ ክሓቶ ዝደሊ። ሄሎ። ኣለኻ ኣማኑኤል፣ ትስማዕ ኣለኻ። ኦኬ፣ እወ፣ ኣለኹ። እዋ፣ ኣለዉ። ኩሉ ብሄር ግን ሓደ ነገር ክንዕዘቦ ዘለና፣ ኣብ ዝኾነ ኣኼባታት ክግበር ከሎ ማለት እዩ፣ ማጆሪቲ ክረአ ዘለዎ። ማጆሪቲ ናይ ደቂ ተባዕትዮ፣ ማጆሪቲ ናይ ደቂ ኣንስትዮ፣ ማጆሪቲ ናይ ብሄራት ይረአ ማለት እዩ። ሕጂ ፎር ኤግዛምፕል ኣብ ዝሓለፈ ኣብ ናይ DC፣ ብናይ DC እየ ክዛረብ ዝኽእል ኣነ ማለት እዩ። ሓደ ሓደ ሰባት ከም ተጣበቕቲ ናይ ሃይማኖት ምስልምና ተመሲሎም ኣብ ፌስቡክ ወፂኦም ዘሎን ዘየለን ክዛረቡ ዝቐነዩ፣ ንሕና ሓደ ኢና ኩላትና። ኣስላማይና ክርስታይና ኩላና ሓደ ኢና ኣብ ሙሉእ ኤርትራ፣ ፍልልይ የብልናን። ግን ኣኼባ ክትገብር ከለኻ ሰብ ካብቲ ዝመፀኻ ትመርፅ መስለኒ። ናይ ግድን ዘይመፀ ሰብ ኣብ ገዝኡ ኮፍ ኢሉ ኣይትመርፁን ኢኻ። ኣጋጣሚ ከዓ በቲ ሰዓት እቲ ናይ ምስልምና ናይ ፆም ግዜ ስለ ዝነበረ፣ ዝኸውን ይመስለኒ። ብዙሓት ሰባት ኣይመፁን ኣብቲ ኣኼባ። ሕጂ ኣብቲ ዝነበረ ምርጫ ኣጋጣሚ ተመረፁን ነዚ ከም መመኽነይታ ተጠቒሞም ኣብ ሶሻል ሜድያ ወፂኦም ዓንገራር ዝበሉ ሰባት ብዙሓት ኣለዉ፣ which is ጌጋ እዩ። ሕጂ ኩሉ ግዜ ማጆሪቲ ክንኣምን ኣለና። ማጆሪቲ ብኡ ተኸድናዮ ይሓይሽ በሃላይ እየ እምበር ኤርትራ መዋእልና ሙሉእ ኣቦታትና ኣባሓጎታትና ዘፅንሑልና እስላማይና ክርስትያናይና ኣውራጃዊ ኩሉ ኮታስ ትሽዓተ ብሄራትና ሓደ ኢና ዝነበርና፣ ሓደ ኣለና፣ ሓደ ከዓ ክንቅፅል ኢና ክብለካ ፈቱ። የቐንየለይ ኤሪ VIP። ታንክ ዩ፣ ታንክ ዩ ክቡር ጋሻና ኣማኑኤል። ጎፋር ኣለኻ ዶ? ጎፋር። ኣለኹ፣ ኣለኹ። ዓይነ መንእሰይ ከመይ ውዒልካ? ኣነሲ ንኻልኦት ዕድል ክህብ እየ ደልየ እምበር ንኣማኑኤል ነዊሕ ዓመታት ኢና ንፋለጥ ብኣካል ኣብ ዋሽንግተን DC ኣብቲ ሃገሩ ኣብ ትብድሃሉ ግዜ ደው ድብል ሰብኣይ፣ ኣብቲ ፍትሒ ንህዝቡ ከዓ እሱ ጥራሕ ዘይኮነስ ዓበይቲ ኣሕዋቱ ኩሎም ብሩኻት ገዛ ቦየ ንኻልእ ዕድል ንክህብ እየ። ድሓር ከዓ እውን ዲና ቀኒና ብሓንሳእ። ኣማኑኤል ከመይ ቀኒኻ? ፅቡቅ ግዜ፣ ፅቡቅ ፃዕሪ ዝገበርኩሞ ኣቀባብላ ናይ DC ኣመስግነካ። ገደ ቀፅሎ ጥራሕ ክብል። Thank you, thank you, thank you. ማይክ ፍሪ። ክስታይ እዛ በዛ ጎፋር፣ ታንክ ዩ ጎፋር። ንእሽተይ እሞ ዳርጋ ሕቶ ከማን ኣይኮነትን ክቡር ሓውና ኣከ ብሕፅር ዝበለ ከምዚ ሓርፋፍ ዓይነት ሓበሬታ ዋላ ክንብሎ፣ እቲ ናይ DC ዝነበረ ምቅርራብ ብወገንካ ብእጃም ናትካ ከም ወኪል ወይ ከዓ ናይቲ ማሕበር ክስታይ ኮንካ ዘይኮነ፣ ብሕፅር ዝበለ ከመይ ነይሩ? እቲ ብዙሕ ፃዕርታት ዝተኻየዶ እዩ እሞ፣ ንዓኻ ብመሰረቱ ከመይ ጸሊካ ነዚ ከምዚ ዓይነት ህዝባዊ መኣዲ ኣብ ምቕራብ ኣብ ምስልሳል፣ ብናትካ ወገን ጥራሕ ክቡር ሓውና ኣማኑኤል? ሶሪ ተቆሪፀ ነይራ፣ ሽምካ ኣይሓዝኩን። ናይ DC ኣነ ካብቶም ኣካየድቲ ይኮንኩን ነይረ፣ ግን ምስቶም ኣካየድቲ መዓልታዊ ንራኸብ ኢና፣ መዓልታዊ ንደዋወል። ኣብቲ ናይ ኢንተርቴይንመንት ስራሕ ግን ተዋፊረ ኣነ ዳርጋ ምስ ካልኣይ ኮይነ ነካይዶ ነርና ማለት እዩ። ምስ መድሃኔ ፅቡቅ እዩ ተካይዱ፣ ብጣዕሚ ዘሐጉስ እዩ። ብሶሻል ሜድያ እውን ተዓዚብኩሞ ትኾኑ ኩላኻትኩም። ልክዕ ኢኹም፣ ጌጋታት ዘሎ እዩ ኣሕዋት፣ ኩሉ ግዜ ጌጋ ከም ዘሎ ኣብ ግምት ክንእቱ ኣለና። ግን እቲ ጌጋ ፈሊጥካ ዝግበር ጌጋ ኣሎ፣ ከይፈለጥካ ዝግበር ጌጋ ኣሎ። እዚኣ ምንታይ ኢና ፎከስ ክንገብር ዘለና ጥራሕ ክንፈልጥ ኣለና ኩላትና። እንድሕር ሕጂ እውን ከምዚ ዓይነት ኣጋጣሚታት ክግበር ከሎ፣ ብሓፈሽኡ ግን ናይ DC ብጣዕሚ ዕዉት እዩ ነይሩ። ዕዉት ኣይነበረን ኢሎም ክዛረብሉ ዝደልዩ ሰባት ይዛረብሉ ጥራሕ ክትብል ትኽእል። ብጣዕሚ ተዓዊትና ኢና። ዳርጋ ኣብቲ ዝሓለፈ ኣብቲ ናይ መኽፈቲ መግለፂ ንእሽተይ ዝሃብክዎ ከማን ከምዚ ናይ ፃፀ ምስ ሓርማዝ ዓይነት እዩ ነይሩ ምስ ህግደፍ ዝበልናዮ። ዳርጋ ፃፀ ምስ ሓርማዝ ከም ዝነበረ እቲ ናታቶም ኣብቲ ኤምባሲ ዝፀንሑና ናይቲ ስርዓት ደናገፅቲ ማለት እዩ። ሓደ 100 ይኮኑ እዮም። ንሕና ግን ከም ሺሾ ኮይንና መፂናዮም። ዳርጋ ሰንቢዶም ገፆም ከንብቦ ከለና ዳርጋ ተዳሂሎም እዮም ነይሮም። እቲ ብዓብዩ ስዕረት እሱ እዩ። ኣብ ጓይላን ናብ ካልእን ክስዕሩና ክእሉ ኮኑ። ብምንታይ እሱ ከዓ ደሓን ቀስ ኢልና ክነርክበሉ ኢና። ኣብ ኣኼባን ኣብ ዴሞንስትሬሽን እንድሕር ስዒርና ህግደፍ ግን ህግደፍ ተሳዒሩ እዩ ማለት እዩ። ናይ DC ብሓፈሽኡ ብጣዕሚ ፅቡቅ ነይሩ። ዘሐጉስ ስራሕ እዩ ተሰሪሑ። በዛ ኣጋጣሚ ነቶም ኣካየድቲ ብምሉእኹም ኣብ DC ዘለኹምን ኣብ ሙሉእ ኣሜሪካ ዘለኹምን ከየመስገንኩኹም ክሓልፍ ኣይደልን እየ። የቐንየለይ። ክቡር ሓው ሽምካ ኣይሓዝኩዎን ፀኒሐ። ሓይሊ መንእሰይ ነይረ ይኣክል ሓወይ፣ ኣውፂኣትካ እንድሕር ፀኒሓ ድምፂ። ሓይሊ መንእሰይ ነይረ፣ ክንቅፅል ኢና ጋይስ። ኦኬ፣ ታንክ ዩ ሓይሊ መንእሰይ። ወይ ኣውፂኣትን ነይራ ወይ ናትካ ወፂኻ ነርካ ይሰማዕኩ እንታይ ሽም። ኦኬ፣ ዩ ዌልካም፣ ዩ ዌልካም። ሃገረይ 61 ኣለኻ ዶ? 61፣ ሃገረይ 61 ኣለኻ? ሃገረይ ኣለኻ ዶ? ሃገረይ፣ ትሰምዑኒ ኣለኹም? ንዓይ ትሰምዑኒ ኣለኹም? ክቡራት ተኸታተልትና፣ ንዓይ ትሰምዑኒ እንድሕር ኣለኹም፣ ሃገረይ ሰምዓኒ ኣለኻ ዶ? ኣብ ሪጋ ኢድካ ሓፍ ኣቢልካስ ናበይ ደኣ ተኣሊኻ ሃገረይ? ኣበይ ተኣሊኻ? ኣበይ ተኣሊኻ? ኦኬ፣ ሰላምታ ደሓን ክስታይ ይግበር። ወዲ ኪሮስ ብፅሑፍ ሰብ ኣይትረብሽ። ኣብዚ ሎቢ ብዙሕ ብፅሑፍ ትርብሽ ኣለኻ ኣብሉ ኣለዉ። ሃገረይ ተመሊስካ ዶ? ተመሊስካ ሃገረይ? ሃገረይ ተመሊስካ? ማይክ ኣብያቶ እንድሕር ኣላ ወፂኡ ክኣቱ ኣለዎ። ሃገረይ እንድሕር ትሰምዓኒ ኣለኻ፣ እስከ ቀይሕ ክበካ ኣለኒ ካልኣይ ግዜ ማለት እዩ። ፍሪዝ ኮንካ ኣለኻ፣ በይንኻ ዛረብ ከይትብል። እዋ፣ ሓደ ሓደ ግዜ ክሳብ ብሃገረይ ምልክት ዝበና፣ ካልእ ሕቶ ዘለኩም ክቡራት ኣሕዋት፣ ሕቶ ዘለኩም ክሳብ ሃገረይ ዝምለሰና። እወ፣ መፅየ ተልየ፣ እስማዕ ኣለኹ ዶ? ሰላም፣ ሰላም። መፂኻ፣ ኣርሒቕካ እንዲኻ ገሽካ ፀኒሕካ። መፂኻ? እወ፣ ማዕለሽ፣ እንኳዕ ብሰላም መፃኹም፣ እንኳዕ ብሰላም ፅናሕማ። እወ፣ እንታይ ክብል ደልየ፣ እንኳዕ ክቡር ጋሻና ኣማኑኤል ዳዋ ናብዚ ንኽህብ፣ እንኳዕ ብድሓን መፃኻ ክብለካ ደሊ። ብምቕፃል፣ ኣነ እንታይ ክብል ደልየ፣ እቲ ይኣክል እኳ ህዝቢ ኤርትራ ካብ 20 ገለን ዓመት ዝኣክል ይኣክል ኢሉ እኳ እንተኾነ፣ እታ ናህካ ቻለንጅ እንዳገበርካ ፌስ ቱ ፌስ ነቲ ዘሎ ናይ ፍርሓት መጋረጃ ቀንጢጥካ፣ ንህዝብኻ ይኣክል ኣብ ምባል ጽቡቕ ጎስጓሳት ተኻይዱ። እቲ ኩሎ ንኽበጽሕ ድማኒ ናይ ኩሉ ኤርትራዊ ተስፋ እዩ። ግን እዚ ናይ ዋሽንግቶን ኣገላልጻኻ ኣነ ብጣዕሚ ኣይቅቡል ኮይነ ኣይተረኸብክዎን። ሰባት ኣኼባ ትገብር እሞ እንተዘይመፁ እንታይ ትገብሮም ዝበሃል፣ ከምኡ ዝበሃል ነገር ደሎ ይመስለንን። ዓዲምናዮም ስኒ ከምዚ ከምዚ ሰባት ዓዲምና ኣይመፁን ዝበሃል ርግፀኛ እንተኣሽሙ። ሰባት ግን ኣብ ሚድያ ወፂኦም ይዛረቡ ኣለዉ እሞ ይዛረቡ ዝበሃል ድማ፣ እዚ ድማኒ እንድዒ ከመይ ትርእይዎ፣ ቅቡል ሰብ እውን ክጉነይ የብሉን። እዚ ጽላል እዚ ንኩሉ ዘሳተፈ እንተዘይኮይኑ ነቶም ጸላእትና ዓብዪ ዕድል ንቦም ከም ዘለና ጥራይ እየ ዝፈልጥ። ስለዚ ነዚ ተራእዩ፣ ዳግማይ ውዳበ ተገይሩ፣ ዳግማይ ግምት ተገይሩሉ እንተዝዕረይ ዝበለጸ እዩ፣ ዝሓሸ መስለኒ። ኣብ ካልኦት ቦታ ንኸይድግማ እንታይ ዓይነት ዝሓስኩሞ ኣሎ? እቲ ናይ ይኣክል ክፉት ዘሎ ሓፁር ክግበረሉ እሞ ሓደ ዓይነት ሕቶ ሃልይዎ፣ ነቲ መንግስቲ ክምክቶ ዝኽእለሉ መንገዲ ኸ እንታይ ይግበር ኣሎ? ኣብዚአን ዝያዳ መብርሂ እንተትበኒ ጽቡቕ ነይሩ። የቐንየለይ። ሃገረይ 61፣ ብመጀመርያ ናይ ውልቃዊ ርእይተይ ምዃኑ ክሕብረካ ፈቱ። ኣነ እውን ኣባል ናይቶም ኣካየድቲ ኣይኮንኩን። በዛ ኣነ ዝዛረቦ ዘለኹ ናተይ ውልቃዊ ርእይተይ ምዃኑ ኩሉ ሰብ ክፈልጦ ደሊ። ናይ ውልቃዊ ርእይተይ ክብል ከለኹ ከዓ ኣነ ብዝስምዓኒ፣ ንዓይ ብዝመስለኒ ክኸውን ኣለዎ ወይ ኣይክኸውንን ማለት ኣይኮነን። ሕጂ ቁሩብ ሚስ ዝገበርካዮ እቶም ኣይዛረቡ ይኮንኩን ዝበልኩ ኣነ፣ እቶም ሶሻል ሜድያ ወፂኦም ክዛረቡ ከለዉ ሲ ንሕና ኣብ ዲሲ ንቕመጥ ዘይረኣናዮን ዘይሰምዓናዮን ክዛረቡ ክትሰምዕ ከለኻ ብጣዕሚ እዩ ዝገርመካ ንማለት እዩ። ከምኡ እውን ኢለ ኣቐድም ኣቢለ ኣይዛረቡ ዝብል ክስተይ ንሓደ ሰብ ተዛረበ ኣይዛረብ ክትብሎ ኣይኽእልን ኢኻ። መሰል እዩ። ከምዚ ሕጂ ኣነ ዝዛረብ ዘለኹ እቲ ንዓይ ዝመስለኒ ክዛረብ ማለት እዩ። ካልእ ኣብቲ ኣኼባታት ኣይመፁን ክብል ከለኹ ኣነ ብኣኼባ ስለ ዝተሳተፍኩ፣ እቲ ኣኼባ ስለ ዝነበርኩ፣ እቲ ኣኼባ ኩሉ ግዜ ንሰብ ደዊልካ ገለ ኮንካ ትፅውዖ፣ ሓደ ኔትወርክ ኣለና፣ ብኢሜይል ወይ ከዓ ብቴክስት ጌርካ ከምዚ መዓልቲ ከምዚ መዓልቲ ናይ ዲሲ ናይ ደለይቲ ፍትሒ ኣኼባ ኣለና እሞ ኣባላትና ክንሲና ንከምዚ ከምዚ ዓይነት ኣርእስቲ ትህቦ ማለት እዩ። ድሓር እቲ ኣርእስቲ ምስ ሃብካ ሰብ መፅእ፣ ኣብቲ ሰብ 60 ሰብ መፅኦም፣ ካብቶም 60 ክትመርፅ መስለኒ። እዚ ከዓ ኦብቪየስ ዘሎ እዩ፣ ባህርያዊ ናይ ዲሞክራሲያዊ ዓይነት ኣመራርፃ ኮይኑ፣ ድሕር ሓደ ሰብ ዘይመፅኡ ኣብቲ ኣኼባ ወይ ትሕደይ ነይሩ ግን ክትመርፆ ኣይትኽእልን ኢኻ። ኖ፣ እቶም ተመሪፆም ዘለዉ ብቑዓት ኣይኮኑን፣ ብቑዓት እዮም ኢልካ ከዓ ናብቲ ኮሽን ማርክ ትኸይድ ማለት እዩ። ሕጂ እቲ ናይ ኣመራርፃ መንገዲ ንክገልፅ ኢለ ዘምፃእኽዎ ደኣ እምበሪ፣ ዳግማይ እንታይ ኸልካኒ? ዳግማይ ክሕሰበሉ ኣለዎ መስለኒ ኢልካኒ። ዳግማይ ክሕሰበሉ ተኮይኑ ወይና ዳግማይ ዝሕሰበሉ ነገር የለን። ሓደ ሓደ ሰባት ብጌጋ ምርጫ እውን ክትመርፅ ትኽእል ኢኻ። እቲ ስራሕ ሰርሕዎ ድዮም ዘለዉ ኣይሰርሕዎን እዮም ዘለዉ ኣብ ግምት የእትዩ ናይ ዳግማይ ምርጫ ዝገበረሉ መንገዲ ከዓ ንክፍጠር ኣብ ኢድና ስለ ዝኾነ፣ ኣባይን ኣባኻን ዘሎ ኢድ ስለ ዝኾነ ብዙሕ ከካትዐናን ክሳይ ከግብረናን የብሉን በሃላይ እየ። የቐንለይ ሃገረይ 61። እወ፣ ይፍቀድ እንተኮይኑ ሓይሊ መንእሰይ፣ ንእሽተይ ዶ ክምልእ ክቡራት? ኦኬ፣ የቐንየለይ፣ ሓይሊ መንእሰይ፣ ክቡር ሓው ኣማኑኤል ዳዋ። ኦኬ፣ ሃገረይ ወዲቕካ ኣለኻ። ትሰምዑ ኣለኹም ዲኹም ኣሕዋት? መርሓባ ሄኖክ። ትሰምዑ ኣለኹም ወዲቑ ኣሎ። ወዲቕካ ኣለኻ ሃገረይ፣ ወዲቕካ ኣለኻ። እስከ ቀያሕ ክንበካ ዶ ንበይንኻ ትዛረብ? በይንኻ ትዛረብ ዘይትብሎ። ሃገረይ ትሰምዓ ኣለኻ? ትሰምዓ ኣለኻ ሃገረይ? ሃገረይ ትሰምዓኒ እንተለኻ ወዲቕካ ኣለኻ። ከምቲ ናይ ዓንተወይ እያ መስለኒ፣ ደንጉያ እያ። ሃገረይ ስጋብ ዝምለስ እሞ ክንቅጽል፣ I think ሃገረይ ስጋብ ዝምለስ፣ ክሳብ ዝምለስ፣ ሶሪ፣ ክሳብ ዝምለስ ሃገረይ። GPS መጺኻ ኣለኻ። GPS ርእየካ ኣለኹ። ዕላልካ ኦኬ፣ ኦኬ፣ ሕራይ። ያ፣ ድፍቀድ ተኮይኑ መጀመርያ ግሪን ላይት ሃበኒ እሞ፣ መልእኽቲ እዩ፣ ሕቶ ዘይኮነስ መልእኽቲ ንሓውና ማለት እዩ። ድፍቀድ እዩ? መልእኽቲ ደሓን ከነጽንሓ ዶ ደሓር ኣብቲ ናይ ለበዋን ርእይቶን ሽዑ ክንገብራ ዶ? ሽዑ ክንገብራ። ኖ፣ ምዛ ሃገረይ ዝበላ ስለ ትኸይድ እየ ነሲ ግዜኣ ኤክስፓየር ከይገብር እሞ። እዛ ሃገረይ ዝብል ክመጽእ እዩ፣ ከምኡ እንዳገራቶ ዓንተ ወይ እውን ዳሕጂ ሕቶ ሕራይ፣ ኦኬ። ምስቲ ርእይቶን ለበዋን ክህብ ዝጽበ ዘሎ ሕቶ ክሳብ ዝውዳእ ምስኡ ሕራይ፣ ሕራይ፣ ሕራይ። ኦኬ፣ ሕቶ ዘለኩም ኦኬ። ኣሕዋት፣ ሕቶ ዘለኩም። ኣዳለውቲ ሕድሪ ጀጋኑና። እወ፣ ኦኬ። እወ፣ ዳርጋ ቀሪብና 2 ሰዓት ኣትያ ሪኣ እንደ ዘለኹ እታ ሰዓት ግዜ። ኣነ ከዓ እውን ንስራሕ ከይድ እንደ ሕጂ። ኣትያ፣ ኣትያ ልክዕ፣ ኤግዛክትሊ። ከምኡ ክንገብር ኢና እሞ፣ ዋላ ኣብኡ ከለኹ ክሕብር፣ ንገዛና ክሕብሮም እታ ግዜ እውን ዓንተወይ ናብ ርእይቶን ለበዋን ከስግራ ክስታይ ሓሲበ ነይረ። ምስታ ናይ ዕረፍቲ ንወስደላ ግዜ ናትካ ሰዓታት እውን ሽዑ ስለ ትውዳእ፣ 2 ሰዓት ብዘይ ዕረፍቲ፣ እቲ ዝሃብካዮ ዘተ። ነርዲ፣ ሕቶ ዘለካ ነርዲ፣ ሕቶ እንተር ኣለካ ኮይኑ ቅድሚ ናብ ጋሻ ከፋንወ እየ ነው፣ ከፋንወ፣ እታ ሰዓት ዝሃበኒ ሕጂ ልክዕ 2 ሰዓት የብልካን፣ ኖ፣ ሕቶ የብልካን። ኦኬ። ሕቶ እንድሕር ዘይብልካ፣ ኖ ሕቶ። ኦኬ። እሞ በዚ ኣጋጣሚ ንጋሻ ከፋንዎ ኣፍቅዱለይ፣ ክቡራት ተኸታተልትና። ሕጂ እውን ደጊመ፣ ክቡር ጋሻና፣ መንእሰይ ኣማኑኤል ክፍሉ ዳዕዋ፣ ህዝብና ኣኽቢርካ፣ ምስኡ እውን ዳርጋ ልዕሊ 2 ሰዓት ብሓንሳእ ነቲ ዝሃብካና ምቕሉል ዝኾነ፣ ሕጂ እውን እቲ መድረኽ ናይ ይኣክል ተበጊሱ እምበር ኣይተጋዘመን። ቀጻሊ እዩ እዚ ይኣክል ማዕበል። ኣብዚ ገዛ እዚ ተሳታፊ ናይ ገዛ ሕድሪ ጀጋኑ ኮንካ ምምሳይካ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተሳተፍትናን ከመስግነካ ኣፍቅደለይ። ሕጂ እውን ክቡር ጋሻ ኣብ ትመርሖ ህይወትካ፣ ኣብ ቢዝነስካ፣ ኣብዚ ቃልሲ ማዕበል ናይ ህዝቢ ኤርትራ ዓወትን ኣሳልጦን ጥዕናን ንምነየልካ ከም ገዛ ሕድሪ ጀጋኑ። ኣብ ቀጻሊ ዝኾነ ሓበሬታን ኣድላዪ ትብሎ ንህዝብና፣ እዚ ገዛ ማዕጾኡ ክፉት እዩ። ክቡር ሓውና፣ ከምቲ ንስኻ እውን ማዕጾኻ ከፊትካ ዕድሜና ኣኽቢርካ ኣብዚ ገዛ ተሳታፊ ዝኾንካ፣ ሕጂ እውን ደጊመ የቐንየልና ክቡር ሓውና ኣማኑኤል ክፍሉ ዳዕዋ። ናይ መጠረሽታ ቃል ንዓኻ ክህበካ ምስቲ ዘለካ ግዜ ጽበት፣ ሕጽረት፣ ናይ መጠረሽታ ክትብሎ ትደሊ መልእኽቲ ንህዝቢ ኤርትራ፣ ንመተዓብይትኻ፣ ነዚ ናይ ሎሚ ዝነበረ ኣርእስቲ መመላእታ ክኾኖ ይኽእል እዩ ትብሎ ንዓኻ ክቡር ጋሻና ክህበካ። የቐንየለይ። መጀመርያ፣ ሙሉእ መዓልቲ ሽመይ ኣበላሽኻዮ ኢኻ ውዒልካ፣ ክኸሰካ እየ ድሓረይ ናብ ናጽነት ናይ ኤርትራ ዳዕዋ ክትብለኒ ውዒልካ፣ ዳዋ እየ ሽመይ። የቐንየለይ፣ ፈሊጠካ እየ። ቀጺለ ክልተ መልእኽቲ እየ ከመሓላልፍ ዝደሊ። እተን ክልተ እንታይ እየን? እታ ሓንቲ እዚ ብሕድሪ ጀጋኑና ተጀሚሩ ዘሎ ንኤርትራውያን ጀጋኑና ናይ ምዝካር ኣብ ዲሲ ዝተገብረ ብጣዕሚ ከየመስገንኩኹም ክሓልፍ ኣይደልን እየ። ቀጻልነት ዘለዎ ኮይኑ ከዓ ስለ ዝተሰማዓኒ፣ ኣነ እውን ብትማሊ ኣብ ዋሽንግተን ዲሲ ናይ ደለይቲ ፍትሒ ናይ ስዋኣት መዓልቲ ጌርና ኔርና፣ ምሸት ሽምዓ ጌርና ኔርና። በዚ ኣጋጣሚ ናይ ስዋኣት ከምቲ ንስኻትኩም ክሳብ ሕጂ ኣነ ከም ዝተረድኣኒ 78 ሰባት ሂብኩም ኣለኹም፣ ቀጻልነት ኣለዎ ከዓ ዝብል ነገር ስለ ፈሊጠ ስለ ዘለኹ፣ ኣነ እውን ብወገነይ ንዓኹም ከም ጽቡቕ ተበግሶ ጌርኩሞ ዘለኹም ናይ ሓሙሽተ ሰባት እቲ ሪኮግኒሽን ትገብርዎ ብናተይ ወጻኢ ክገብረልኩም መዲበ ኣለኹ። ካብዞም ሓሙሽተ ሰባት ግን እቶም ክልተ ኣነ ባዕለይ እየ ክረቑሖም፣ እቶም ሰለስተ ከዓ ንስኻትኩም ኣብቲ መደብኩም ሒዝኩሞ ዘለኹም ኣብኡ ከተእትውዎም እላበወኩም ማለት እዩ። እቶም ክልተ ክረቑሖም ደልየ ዘለኹ ቀዳመይቲ ሓፍተይ ኣበባ ክፍሉ መሳዝግብ ትበሃል ማለት እዩ። ኣብ 84 ዝተሰወአት እያ። ካልኣይ ከዓ እቲ ዓርከይን መተዓቢተይን ከምቲ ኣቐዲመ ዝበልኩኹም ኣብ እንዳ ኣባቴና ብዙሕ ዘፍረየት ቤተክርስትያንና ማለት እዩ። ሓደ ካብኦም ብምዃኑ ንሱ ምሳይ ከይዱ፣ ኣነ ተመሊሰ፣ ንሱ ግን ስለ ዘይተመልሰ፣ ዳንኤል ኤልያስ ዝበሃል ኣብ እግሪ ሓዝሓዝ ገዝኡ ኣቦኡ ከማን ፍሉጥ ናይ እንዳ ሰታዮ ዓባይ ሰታይ ኣውቲስታ ኣቦ ኤልያስ ዝበሃሉ ማለት እዮም። ብዳንኤል ቻሩ እዩ ዝፍለጥ። ንዕኡ ክህቦ ስለ ዝደሊ በዚኣ ከተፍቅዱለይ ክሕብረቱ። ኣብዚኣ ንእሽተይ ርእይቶ ተላትኩም፣ ማይክ ንዓኹም ክህበኩም እሞ ድሓር ኣብታ ካልኣይቲ ክኸይድ። ታንክ ዩ ክቡርና ኣማኑኤል ዳዋ፣ ዳዋ ክእርማ ሓቅኻ፣ ቁሩብ ቃና ናተይ ናይ ማይክሮፎነይ ከም ገለ ናይ ሙዚቀኛታት ዝኾኑ ማይክሮፎን ኣምፂኦምለይ ዋላ እቲ ዘይበልክዎ ቃል እቲ ፊደላት ከም ገለ ቫይብሬት። ኣማኑኤል ዳዋ ሓወይ ታንክ ዩ። እቲ ክትብላ ደሊኻ ዘለኻ ኣብኣ ቀፅላ፣ እታ መድረኽ እውን ናትካ ስለ ኣዛዛሚት ናይ ርእይቶኻ። ካልእ ብምቕፃል ኣብኡ ምስኣ ማለት እዩ ናይ ኩላትና እዞም ኣብዚ ሕጂ ውዒልና ዘለና እውን ከምኡ ዓይነት ተበግሶ ጌርና ንሕድሪ ጀጋኑና ሓጊዝና ንኩሎም ማለት እዩ። ኣነ ሕጂ ነዚ ዓርከይ ሓወይ መተዓቢተይ ኣነ ተዘይዘኪረዮ ኣለዉ ካልኦት ብዙሓት ኣለዉና ክዝከሩ ዝኽእሉ፣ ግን ኩላትና ዓቕምና ጌርና ነዚ ተበግሶ ስታይ ክንገብሮ ደስ ዝብለኒ። ካልኣይቲ መልእኽተይ ናብ ኣብ ዓዲ ዘሎ ህዝቢ ማለት እዩ። ብፍላይ ከዓኒ እቶም ብረት ሒዞም ዘለዉ ተጋደልቲ ናይ ሳዋን ኩልኹም መቃልስትና ዝነበርኩም፣ ኣቃለስትና ዝነበርኩም ኩልኹም ኤርትራውያን ኣብ ውሽጢ ዓዲ ዘለኹም፣ ኣብ ናይ ፖሊስን ኣብ ናይ ጸጥታን ድዩ ዘሎ ኩልኻትኩም ብምልእኹም ኣብ ኤርትራ ኣብ ዝሓጸረ ግዜ ዓቢ ምንቅስቃስ ከም ዝለዓል ፈሊጥኩም እቲ ሒዝኩሞ ዘለኹም ብረት ናብ ኣሕዋትኩም ወይ ናብ ኣቦታትኩም ከይተቕንዕዎ ፕሊስ በጃኻትኩም ሓደራ ሓደራ ክንብለኩም ንፈቱ። እዚ ስርዓት እዚ ኣብ ዝሓጸረ ግዜ ክልወጥ ምዃኑ እሞ ኸዓ እቲ ለውጢ ከዓኒ እቲ ቀንዲ ለውጢ ካብ ክመጽእ ምዃኑ ፈሊጥና ኩልኻትኩም ብረት ሒዝኩም ዘለኹም ኣሕዋት ኣቦታት መቃልስትና ኩልኻትኩም ኣቃለስትና ኩልኻትኩም ብረትኩም ናብ ህዝቢ ከይተቕንዑ ሓደራኹም ክብለኩም ንፈቱ። የቐንየለይ። ኣማኑኤል ክፍሉ ዳዋ ካብ ዋሽንግተን ዲሲን ከባቢኣን። ባይ። ታንክ ዩ ክቡር ጋሻና ኣማኑኤል ዳዋ ካብ ዋሽንግቶን ዲሲ ከባቢኣ፣ ዕባይ ናይ እምባጋሊያኖ ተዘይተጋገ፣ ዕባይ እምባጋሊያኖ። ታንክ ዩ። እወ፣ ጽቡቕ ኣለኹ ተጋጌ? ታንክ ዩ፣ ታንክ ዩ። ጽቡቕ ኣለኻ። ያ፣ ያ። ታንክ ዩ። ሕጂ እውን ደጊምና ክነመስግነካ። ኣብ ቀጻሊ ንስኻ እውን ብወገንካ እዚ ኣገዳሲ እዩ ትብሎ መልእኽቲ ንህዝቢ፣ ገዛና ገዛ ሓድሽ ኣብ ዝኾነ ግዜ መደብ ክንሕዘልካ ኢና። ጥራሕ ዓደምቲ ከይንኸውን ንስኹም እውን በዓል ተሳተፍቲ ኮይኑ ኣርእስቲ ንህዝብና ኣድላይ ትብልዎ ማዕጾ ክፉት እዩ። ነቲ ሂብካና ዘለኻ ጽቡቕ ተበግሶ ወሲድካ ዘለኻ እውን ኣይ ሆፕ ኮይና ስራሕ ኢኻ ሂብካና ዘለኻ ከም ፕሮጀክት ሂብካና። ታንክ ዩ ክቡር ጋሻ። እዚኣ ምስ ኣመሓደርቲ ሕድሪ ጀጋኑ ነዚና ክቡር ሓው። ታንክ ዩ። እሞ ተኸታተልትና፣ ኣጋጣሚ እቲ ናይ ሕቶን መልስን መድረኽ ዛዚምና ኣለና። ናይ ርእይቶን ዛዚምና። ታንክ ዩ ብወገነይ፣ ክቡር ጋሻና። ገዛና እታ ካፓ ክነልዕለልኩም ደሓን። እቶም ንርእይቶ ለበዋ ክትብሉ ወፂኹም ክትኣትዉ ትኽእሉ ኢኹም። እታ ማይክ እንድሕር ኣብያትኩም ወፂኹም ክትኣትዉ። ጋሻና በዚ ኣጋጣሚ ኣፋኒናዮ ኣለና እቲ መድረኽ ናይ ሕቶን መልስን፣ እተን ዘለዎ ቁሩብ ግዜታት ካብቲ ዝጸናሕናዮ ዘተ፣ ርእይቶ ዘለኩም፣ ለበዋ ዘለኩም፣ ምኽሪ ዘለኩም፣ ኣመስግኖት ዘለኩም ንሓውና፣ ክሳብ ንሱ እተን ዘለዎ ግዜ ኣትሊስት ፊድባክ ናይ ህዝቢ ኣብ ማይክ ነጢርካ ኣለኻ። ኣነ ሃይለ መንእሰይ። ኦኬ፣ ጎ ኦን። ክቡር ኣማኑኤል፣ ትሰምዓኒ እንተለኻ እወ ወይ ሓደ ሓደ እስከ ጸሓፈለይ። ምኽንያቱ ግዜኻ ሰዊእካ ኣብዚ 2 ሰዓት ከባቢ ሕቶን መልስን ትሰምዕ እንተለኻ ሓደ ሓደ በለኒ እሞ ደሓን ይሰምዓና፣ እንዳወፀን እዩ፣ እንዳወፀን እዩ። ሕጂ ደሓን ንስኻ ተዛረብ። እቲ መድረኽ ንዓና እቶን ለበዋን እቲ ገዲፍልና ዘሎ። ሕጂ ደሓን ዋላ ይሰምዓና ኣሎ፣ ግን ክስታይ ክገብር ኣይ ክስታይ ንግበሮ። ኣብ ምውፅኡ እዩ። ተጠቀመለን፣ እታ ግዜ ሓፃር ዘላቶ፣ ፅሙቕ ኣቢልካ ደሓን መልእኽትኻ ክስታይ ግበር። እዋ፣ እንታይ እየ ክብል ደልየ፣ ኣብዚ ንሕና ከም ሃገራውያን ኣብ ሙሉእ ዓለም ዘለና ኤርትራውያን ኣብ ናይ ምቅዋምን ናይ ምድጋፍን መድረኽ ወይ ከዓ ኣብ ናይ ስቕ ምባል መድረኽ ኤርትራዊ ተኸፋፊልሉ ዘሎ እዋን፣ ዝስዕርን ዝሰዓርን ኣካል ከም ዘየለ ንምሉእ ህዝቢ ኤርትራ ከረጋግጸሉ ይደሊ። ምኽንያቱ መን ንመን ክስዕሮ፣ መን ንመን ክቐትል? ሕጂ እዚኣ እየ ክብል ደልየ። ኣብ ዝኾነ ይኹን እዚኣ ዳ ንእሽተይ መልሲ ብኣመሓደርቲ ክህቡላ ዝኽእሉ ሕቶ እያ። ጽቡቕ ኣለኻ። ኣብ ከምዚ ህዝባዊ ማዕበል እንታይ እዩ ዘጋጥም መስለካ? ኣብ መንጎ ጨፍላቕን ተጨፍላቕን ዘሎ ህሞት እዩ። እቲ ግዜ ከዓ ሽዕኡ ይምልሶ ማለት እዩ። ሕጂ ህዝባዊ ማዕበል ክበሃል ከሎ ኩሉ ሻዕ ህዝቢ ዋጋ ክኸፍል ዝጸንሐ ኣብ መጠረሽኡ ኣብ መንጎ እቲ ጨፍላቒ ጉጅለን ዝኸይድ እቲ ናይ መረሽታ ናይ ምርብራብ መስርሕ እዩ። እቲ ግዜ ከዓ ሕራይ ገይሩ ክነግረና ከመይ ይኸውን እቲ መስርሕ ኣብ መንጎ ጨፍላቕን ተጨፍለቕትን ዝመጽእ ማዕበል። I hope ናትና ኤርትራውያን ፍልይ ዝበለ ካብ ናይ ካልእ ማሕበረሰብ ዓለም እውን ክኸውን ኣይክእልን እዩ። እንድሕር ህዝቢ ተጨፍሊቐ ኣለኹ ይብል ኣሎ፣ ጨፍላቒ ጉጅለ ኣሎ ማለት እዩ። ተረዲእካ ኣሎ? ኣብ መንጎ እዚኦም ክልቲኦም ጉጅለ እዚኦም፣ ኣብ መንጎ እቲ ጨፍላቕን ተጨፍላቕን እቲ ናይ መጠረሽታ መስርሕ ስለ ዘለዎ በቃ ከምዚ ዝበልካዮ እዩ። ንሕናሲ ቀደም ናይ ሓባር ጸላኢ ደርጊ ዝበሃል ጸላኢ ነይርና። ሕጂ ኸኣ እዚ ዝረአ ዘሎ ኩነታት፣ እቲ ንዛረቦ ቋንቋ ናይ ሕብረት፣ ናይ ሓድነት፣ ናይ ጥርናፈ ቋንቋ ክንዛረብ ለበዋ ይገብር። በቃ ከም ሓደ ሓደ ግዜ ክሪኦ ከለኹ ክቡራት ኣሕዋት ይገርመኒ። ርኢኻ ዶ ንደገፍቲ ዝገበርናዮም? እቲኦም ከ እንታይ ይብሉ? ቧዕ፣ እንታይ ርኢኻ ዶ ንተቃወምቲ ዝገበርናዮም? ጂቢኤስ፣ ሃይለ መንእሰይ፣ ሶሪ፣ ክሓቶ ደልየ ንጂቢኤስ። ኣይተሓዘለይ። መጀመርታ ጸላኢ ደርጊ ነይርና ኢሉ። ጎብለል ሓወይ፣ ጸገም የብለይን። ዕላል ስለ ዝፈቱ ጂፒኤስ ናይ ኣጋጣሚ ጋሻና ክገብረካ ፍቓደኛ ኣፍቅደለይ። ቀጽል ጎብለል፣ ናይ ኣጋጣሚ። ጂፒኤስ፣ ሰምዓን ዶላ? እወ፣ ጎብለል፣ ሰሚዐካ ሕቶ ኢልካ እሞ፣ ግን ኣቐዲመ ከኣ እንታይ ኢለ ነይረ ጎብለል ሓውና? ንዓ ደሓን፣ ደሓን። ኣነ ሲ ካብዛ ክዛረባ ዝጸናሕካ ክሓተካ ጆኻ። ሕራይ፣ ግን ብዙሕ ናይ ምምላስ ልምዲ የብለይን። እወ፣ ንኤርትራ ጸላኢያ ሲ ደርጊ ገለ ትብል ኣለኻ ወይ ኢትዮጵያ ትብል ነርካ ነይሩ ማለት እዩ። ኣብዚ ሰዓት እዚ ኮላይ ንህዝቢ ኤርትራ ጸላኢ ህግደፍ ኣለዎ። ከመይ ጌርካ ነዚኣ ክትሰግራ ፈቲንካ? ኣነ እቲ ክውንነት እየ ተዛሪበ። እቲ ክውንነት ንምንታይ ተቓሊሕና? ናጽነትና ንኽንረክብ። طيب፣ ንምንታይ ከ ንሕና ሕጂ ንቃለስ ኣለና? ንምንታይ እዚ ምቅዋምን ምድጋፍን ምምቕቓል መጺኡ ማለትካ ዲኻ? ናይ ምድጋፍ ኣይግድሸና፣ ንሕና ንቃለስ ኣለና፣ ንቃወም ኣለና። ንምንታይ ንቃወም ኣለና? ኣነ መልሱ ኣይፈልጦን እየ ክብል እኽእል ድየ? ማለት ሓደ ሓደ ግዜ እንታይ መስለካ? ናይ ግድን ትፈልጥ ኢኻ፣ ጸቢቕካ ትፈልጥ ኢኻ። ክምልስ ኣይደልን እየ። ደጋፋይ እዩ እዚ፣ ደጋፋይ ስኢሉ ኮለል ድብል ዘሎ ግደፈና እንዶ። ኣታ ደፎን ሓንሳብ ውረድ መና። ሓይሊ መንእሰይ ኣድሚን ኣለኻ ዲኻ? መና ውረስከ፣ ውረዳ መና። ሓይሊ መንእሰይ ኣድሚን ሕጂ ኣብዚ ከምዚ እዩ ዘድሊ። ኣለኹ፣ ኣለኹ፣ ባዕለይ ኣለኹ፣ ነጆኻ ምሳኻ ኣለኹ። ኦኬ፣ ጎብለል ኣድሚን ኢኻ። ኦ፣ የቐንየለይ። ጎፋር፣ ሓንሳብ ፕሊስ፣ ጎፋር ኣይትዝለል፣ ጎፋር። ኖ፣ ኖ፣ ናጽነት ናይ ምዝራብ ክህሉ ኣለዎ ኢልና ሲ ምስ ሓይሊ መንእሰይ ንረዳዳእ ነርና። ቀዳማይ ነው። ሰብሲ ኣብ ግደፎ ዶ፣ ሕጂ ናይ እሱ ይኮንኩን ዝሓተካ ዘለኹ ክቡር ሓው። ሓተትኳ ትምልስ ኣሎ ትኽእል? ክፍትን እየ። ኦኬ፣ ቀጽል። እዋ፣ ኣነ መብዛሕትኡ ግዜ ብኣይፈልጦን እየ ዝምልስ፣ ስለ ዘይፈልጦ። ሕጂ ሬታ ኢግኖር ዝገበርኩዎ ከይመስለካ። ናይ ግድን ክትፈልጦ ኣለካ። ንስኻ ግን ትድግፎ ኣለኻ ነዚ መንግስቲ እዚ። ትፈልጦ ዶ ንስኻ ንምንታይ ትድግፎም ዘለኻ? ማለት ባዕልኻ ከምኡ ትብል ኣለኻ። ኣነ ክነግረካ፣ ንድቃወሙ ዘለዉ ኣይድግፍ፣ ንድድግፉ ኣይድግፍ፣ ነቶም ስቕ ኢሎም ዘለዉ ኣይድግፍ። ግን ናይ ሃገረይ ሳይድ ዝስምዓኒ ሰብ እየ። ናይ ግድን ወይ ተቃዋሚ በል ወይ ደጋፊ በል ተልካኒ ደስ ክብለካ ክብለካ ክእል እየ፣ ጸገም የለን። ግን ኣብ ሓቅነት እየ ዝኣምን ኣነ። ኣይትሓዘለይ ጎብለል። ኩነታት ሃገርና ኣብ ምንታይ ኣላ? ኩነታት ሃገርና እንታይ ፖለቲካዊ ድዩ ዋላ ቁጠባዊ ዋላ ስደት በዚሑ ጎብለል፣ ስደት በዚሑ። ካብ ምንታይ ተበጊሱ ስደት? ስደት ኲናት፣ 98 ኲናት ተደይ ነበር። እዚ ኣነ ንስኻን ስደት ጥዑም ኣይኮነን ባይ ዘ ወይ። ሕጂ ኤኒወይ ብዙሕ ኣሎ። ኣነ ኮለል ኣይትበል። ከም ደላይ ፍትሒ ተመሲልካ ወይ ከም ደጋፊ ተመሲልካ ስቕ ኢልካ ከምዚ ናይ ላንጋ ላንጋ ዘረባ ኣይትዛረብ። ስደት በዚሑ ኢልካ ብምንታይ ምኽንያት ስደት በዚሑ? ብሰንኪ መን እዩ? ኲናት ስለ ዝነበረ። ናይ ምንታይ ኲናት? ኣብ መንጎ ወያነን ኤርትራን ስለ ተኸፍተ። ክንደይ ገይሩ ኣሎ ደው ካብ ዝብል? 1998 ተጀሚሩ፣ 2001 ከባቢ ከም ቦነ ድብሎ። ክንደይ ገይሩ ደው ካብ ዝብል ሕጂ እዚ ኲናት ዝብለካ ኣለኹ ኣነ? እዚ ኲናት ደው ካብ ዝብል እስከ 2001 ስጋዕ ሎሚ 2019 እቲ ናይ ብረት ኲናት ጠጠው ኢሉ ግን ስነ ኣእምራዊ ኲናት ቀጺሉ እዩ። ኤኒወይ እንታይ መስለካ ሕጂ ኣነ ይተሓዘለይ እቲ ዋላ ሓንቲ ለውጢ ከም ዘይመጽእ ስለ ዝፈልጥ መሊሰ ኣይመሊሰ ኣይተሓዘለይ ምስ ክብሪ ማለት እዩ። ኮለል ዝብል እቲ ዘረባይ ብኸምኡ እየ። ለውጢ ይመጽእን እዩ። ብብረት እዩ ለውጢ መጺኡ። እዚ ግን ርኢኻ ክትዛረብ፣ ሓሳብካ ክትገልጽ፣ ክትሳተፍ ኢልካ ኣብ ማይክ ትኸውን። ግን እቲ ሰብሲ ብዙሕ መንነት ድሕረ ባይታ ናይ ምቅዋም ድዩ ናይ ምድጋፍ ድዩ ዋላ ነቲ ኣነ ሕጂ ኣይፈልጥን እየ ምባል እየ ዝፈቱ። ኣይተሓዘለይ ደኣ እምበር። ወንድሕር ዘይትፈልጡ ኮንካ ደኣ እሞ ንምንታይ እሞ ማይክ ሒዝካ ትዛረብ ኣለኻ? ደጋፊ ኢኻ። ደጋፊ ኮንኩን እስከ በል። ደጋፊ ኢኻ። I know who you are። ደጋፊ ኢኻ። ደሓን ጎብለል የቐንየለይ። ርእይቱ ሰብ ክዛረብ መሰሉ እዩ። ንምንታይ ደኣ እሞ መቸኻ ማይክ ደኣ ትሕዝ ኣለኻ ደኣ እንድሕር ዘይትፈልጥ ኮንካ ደኣ ንሞኒ? ዕልል። ኸላስ እሞ ሕጂ ሓንሳብ ናይ ዕላል ሰዓት ኣይኮናን ንሕና ዘለና። ኣብ ናይ ዕላል ሰዓት ምስ ጀመርና ሽዑ ትዕልል። ማይክ ግደፋ ክቡር ሓው። ኦኬ፣ ማይክ ፍሪ። የቐንየለይ ስለ ዝሰማዕኩምኒ። ታንክ ዩ። ያ፣ የቐንየልና ክቡር ሓው። ኦኬ፣ ሓይሊ መንእሰይ፣ ሶሪ፣ ማይክ ንዓኻ ክቡር ሓው። እዩ ዘላ ርትሕስ ኣቢሉ ኣንተ ወይ ኣማኒኤል ኮለለለል ዝብል ነይሩ፣ ደም ዓይኑ መሊእዎ ይኣክል ኣማኒኤል ዳዋ ምስ ገበረ። ጎፋር፣ ጎፋር፣ ጎፋር። ሓንሳብ ሓንሳብ። ሓንሳብ ጎፋር፣ ጎፋር ክቡር ሓው። ኦኬ። ማለተይ ሲ ንሕና ንዛረብ ኣለና ምስ ሰዋን ኣድሚን ይኹን ወላ ኣይኹን በለይገድስ ሓደ ስሙ እሱ እንዳተዛረበ ምዝራብ ክንገድፍ ኣለና። እቲ ሓሳብ እስካዕ ንውድእ። ስምዓኒ እሞ ክቡር ሓው። You know what? He's playing a game. ደስ እናበሎ ሳዲስት እዩ። ሳዲዝም ናይ ሓደ ሰብ እንድሕር ክርዳእና ዘይክእል ሂዘ ጽናሕ እሞ ኣነ ሓደ ከም ዙር ቅጭን ኣሚኑ ወይ ከምዛ መንነትና ክካትዑ ከማን ኣነ I like it። ካብ ሓደ ከምዚ መፃወቲ ቶይስ ገይሩ እዩ ዝዛረበካ ነይሩ። His own toys ካ ትኸውን ልዝብ ገይሩ ነገረ መለ ነዚ ክነግረካ ከም ፒግ ከም ሓሰማ እሞ ኣብቲ ሓሳቡ ዝዛረቦ ዘሎ ስለ ዝተረዳእና መፂና የለን ከምኡ ይፈልጡን እዮም። ጎፋር ክቡር ሓው ሓንሳብ በጃ ኣናካ ሓንሳብ ሓንሳብ ዝኾነ ኣድሚን እንዳተዛረበ ድዩ ወይ ዝኾነ ሓደ ሰብ ምስ ሓደ ሰብ እንዳተዛረበ ከሎ መጀመርታ ንሕና ጠባይ ክንገብር ኣለና። ንሕና እዚ ንገብሮ ዘለና ንባዕልና ምዝላል ከማን እዚ ሓደ ካብቲ ጠባይ ዘይብሉ ኣካይዳ ወይ ኮላይ ሕማቕ ጠባይ ከም ዘለና እዩ ዛሬ ተረዲእካ። ሓደ ሰብ ክዛረብ ከሎ ምስ ሓደ ሰብ ሓሰበተማ ወዳዮም ወይ ንምንታይ ትዘልስ ስኻ ሕጂ ሕጂ ክልተ ግዜ ሰለስተ ግዜ ኣነ ሬድ ገይረ ወሪደካ ዘዘሊልካ ዘዘሊልካ ትሕዛ። ሕጂ ሰብ ክዛረብ ከሎ ወይ እቲ ሰብ ካልኣይ ዝዛረቡ ዘሎ እስካ ሓሳቦም ዝውድእ ግበር ሪጋ ጌርካ መፂኻ ተዛረብ። ወላ ደላይ ፍትሒ ተኾንካ ከማን እኳኒ ኣገባብ ኣለዎ መስለኒ። እዚ ገዛ እዚ ስእልካ ናይ ዝላ ገዛ ኣይኮነ ወላ ናይ ምንጣር ገዛ ኣይኮነ። ሪጋኻ ጌርካ ሓሳባትካ ግለጽ። እውቕዓዮ ኣብቲ ንሱ ዝዛረቦ ዘሎ ኣብርሃዮ። ግን ሰብ እንዳተዛረበ ንስኻ ዘይልካ ንክትዛረብ ግን ጌጋ እዩ ንባዕሉ። ኦኬ፣ ታንክ ዩ ክቡር ሓው። ሓይሊ መንእሰይ ማይክ ንዓኻ። ታንክ ዩ ጎብለል፣ ታንክ ዩ። ይስማዕ ኣለኹ ዶ ክቡራት ኣሕዋት? ትርብሸኩም ከይትህሉ እዛ ማይክሮፎን። ይስማዕ ኣለኹ። እወ ደሓን እዩ ጎፋር። ኣለኻ ኣለኻ። ሰላም ከኣ ጎብለል ሰላም። ኣንታ ኣነ ዶ ኣበይ ዳ ጠፊእካ ኣነ ዶ? ኣልዕልሉ ጎፋር ሓውና ደሓን በዓል ገዛ ስለ ዝኾነ። እወ፣ እዛ ምንጣር ግደፋ ጎፋር ሓውና። እዛ ምንጣር ገለ ደሓን ግደፋ ኢኻ ጎፋር። ሪጋ እንዳሓዝካ እወ፣ ክስታይ እንድሕር ብፍላይ ኣድሚን ምስኦም ኣሎ ኣብ ላዕሊ። ኣድሚን ምስኦም እንተዘየለ ከም ገለ ገዛ እንድሕር ክስታይ ኮይና፣ it's okay። ክስታይ ክትገብር ኣድሚን እንተሎ ግን ክስታይ እያ ትኸውን። እወ፣ ኣብኡ ከለኹ ንኣነ ዓንተወይ ምስ ሓውና ኣቦና ዳንቶን መን እዩ ሽሙ፣ መርጌታ ሂምቦል ኣድሚን ከሎ ቁሩብ የሕሪቕና ነይሩ ኩነታት መስለኒ። ኣብኡ ከለኹ ቅሬታ ክሓትት ነቶም ክልተ መሳርሕተይ፣ ኣሕዋተይ፣ ብጾተይ፣ መቓልስተይ፣ you know፣ ስእሊ ናይ ኢሳያስ ዘለኩም፣ ምስ ኢሳያስ ኮንኩም ዝተሰኣልኩም ሲ ናይ መሬት ሸጣን ስለ ዝኾነ ኣንድድዎ ገለ ስለ ዝብል ዝነበርኩ፣ እንድዒ ሰንበት ስለ ዝኾነ መስለኒ ቁሩብ ሕርቕ ሕርቕ ኢላ ነይራ ሰብ ገለ። ዳንቶን፣ ሶሪ እሞ ኣብኡ ከለና እቲ ዓይነት ዝነበረ ክስታይ፣ ሂምቦል ከማን፣ ሂምቦል፣ you know፣ ንእግሪ መገደይ፣ you know፣ ዓንተወይ ክስታይ ኮይና ነርና። እወ፣ ሂምቦል ኣይተሓዘለይ፣ you know፣ ሶሪ። ርኢኻ ጋኔን ምዃኑ ግን ርኢኻ፣ ኢሳያስ ሽሙ ተጸዊዕካዮ ጋኔን እዩ። ርኢኻ ኣለኻ፣ ናይ ሕማቕ ነገር እዩ ኢሳያስ፣ ከም ገለ እዩ። ክንጥንቀቕ፣ ኣብ ሕጂ ሽሙ ክንቅይሮ ኢና። ሽሙ ክንቅይሮ ኢና። ሕራይ ዳንቶን፣ ኣነ ንስኻን ከይንበኣስ መታን ሽሙ ክንቅይሮ ኢና። ከም ገለ እዩ፣ ሰንበት ምድሪ ሲ ከምዚ ጋኔን ምዃኑ ደሓር እኮ ሓሲበሉስ፣ ኣታ ሰብኣይ ዋላ ስእሉ ዘይኮነስ ዋላ እቲ ሽሙ ተጸዊዕና ንበኣስ ገለ። ሕጂ ደሓን እዩ ዳንቶን ሓወይ፣ ኣባና ጥራሕ ኣይኮነን ኣብ መቓልስቲ፣ ዋላ ኣብ ስድራ ቤታት እዩ። ጽቡቕ ቡን እንዳሰተኻ ስድራ ቤት ተናፊቕካ ድሕሪ ክንደይ ኣዋርሕ ትራኸብ ገለ። ሽዑኡ ሽም ናይዚ ጋኔን ምስ ተላዕለ፣ እዋይ ትኸውን ገዛ፣ እዋይ ይገርመካ እዩ። ተራእይኒ ግን ኣይተሓዘለይ ዳንቶን ሂምቦል ሓወይ ክልቴኹም፣ ኣውራ ንክልቴኹም። እምበር እቲ ካልእ ሰብ ደይ፣ you know፣ እቲ ካልእ ይጻረፈና ነይሩ ከማን ንኸውን እንዳሰምዐ ንዓና። ንዓኹም መሳርሕተይ መቓልስተይ ግን ካልእ ግዜ ደሓን ከምኣ ጌርና ኣይንሕዛን ኢና። ክስታይ ክንገብር ኢለ እታ ናይ ሎሚ ኣብኣ ከላ ክስታይ ክትከውን ኢኖ። ታንክ ዩ። እሞ ኣብዚ ናይ ሓውና፣ ናይ ጋሻና ዘቕረቦ እቲ ይኣክል ይቕጽል ኣሎ። ሓያል ማዕበል ኮይኑ ሓደ ካብቲ ቀንዲ ራዕዲ የእትዩሉ ዘሎ ንኢሳያስ ጥራሕ ዘይኮነ ኣብ ግምት ከነእትዎ፣ ንመሻርኽቲ ኢሳያስ ዝነበሩ ኣብዚ ናይ ሰላም መድረኽ እውን ስግኣት የእትዩሎም እዩ። ይረኣዮም እውን ስለ ዘሎ እቲ ማዕበል ናይ ይኣክል፣ there is no way back፣ ዝምለሰሉ ነገር ከም ዘየለ ይረኣዮም ኣሎ። ምኽንያቱ ህዝባዊ ማዕበል ክትብል ከለኻ ክትዕንቅፎ ትኽእል ትኸውን። ቁሩብ ክትዕንቅፎ፣ እንታይ ክትገብሮ፣ ከተዳናጉዮ ትደሊ ትኸውን። እንተኾነ ግን ህዝባዊ ማዕበል ፈናጺጉ ስለ ዝዕወት፣ እዚ ኣብ ፍሸቶም ንኽጨወ እውን ሓደ ካብቲ ናይ መጠረሽታ ናቶም ስትራቴጂ እውን ክኸውን ይኽእል እዩ። ኣማራጺ የብሎምን። እዚ ማዕበል እዚ ከዓ ክቡራት ኣሕዋት፣ እዚ ይኣክል ማዕበል፣ ይኣክል ንኹሉ ድኽመታትና እዩ ከማን። ነቲ ኣብ ሃገርና ዘሎ ምሕደራ ወይ ስልጣነ ዘይኮነ ጥራሕ፣ እንታይ ደኣ ነቲ ኤርትራውያን ኮይናዮ ዝጸናሕና ዓይነት ኣቃውማ ንዑ ከማን ይኣክል። That's why እዚ ማዕበል እዚ ኦልሬዲ እቲ ናቱ ስምብራት ኣብ ውሽጢ ኤርትራ ስለ ዘረጋገጸ፣ ንድሕሪት ትምለሰሉ ነገር ጉዳይ የለን፣ የለን። ካብዚ ዘለናዮ ወይ ካብዚ ዝጸናሕናዮ ንቕድሚት ክንስጉም፣ ስራሕና ከነዋድድ ኣለና። ኣብ ስራሕ ክንነጥፍ ኣለና። ነቲ ሒዝናዮ ዘለና ጉዕዞ ናይ ይኣክል ኣብ ዲያስፖራ ብዝተኻእለ ንቕድሚት ተወንጪፉ ውዳበታቱ ከሐይል ክኽእል ኣለዎ። ነቲ ኣብ ውሽጢ ኤርትራ ዘሎ ህዝባዊ ማዕበል ተሳተፍቲ ክንከውን፣ ኣካል ናቱ ክንከውን፣ እዚ መድረኽ እዚ ይጠልብ ኣሎ፣ ምስ ግዜ ክንጎይ ማለት እዩ። እዚ ናይ ሎሚ ዝነበረ ጋሻና ከዓ ብፍላይ ሓደ ካብቶም መጀመርታ ኣብ ሜድያ ኣብ መስኮታት ናይ ፌስቡክ ወፂኡ ብይኣክል ንብፆቱ ዓዲሙ፣ እዚ ዕድመ እዚ፣ እዚ ፃውዒት እዚ ከዓ ንመላእ ህዝቢ ኤርትራ በዚ ንሪኦ ዘለና መልክዕ ኣብ ጎደናታት ኤርትራ፣ እዚ ይኣክል ነቲ ስርዓት እቲ ጥራሕ ዘይኮነ እውን ንመሻርኽቱ ከማን እዚ ጉዳይ እዚ ኣተኩሮ ዘድልዮ ጉዳይ ምዃኑ ኣብ ቪኦኤ እውን ባዕሉ ኣብ ቪኦኤ ተዛሪቡ። ጉዳይ ተቃውሞ ህዝቢ ኤርትራ ኣብ ግምት ክኣቱ ዘለዎ ጉዳይ ምዃኑ፣ እቲ ቀንዲ ጠንቂ ካብቲ ዶብ ምዕጻዉ ከዓ እቲ ውሽጣዊ ዝቕባበ ኩነታት ምሕደራ ኤርትራ እዩ። እዚ ናይ ይኣክል ብዝያዳ ቅድሚ ሕጂ እቲ ናይ ፖለቲካዊ ውዳበታት ይነዓቕ ነይሩ ኸውን። ገለ ሓይልታት ክጉዕፅፅዎ እውን ደልዩ ስለ ዝነበሩ ናይ ግዳማዊ ሓይልታት። እንተኾነ ግን ህዝቢ ተላዒልዎ ዘሎ መድረክ ናይ ይኣክል እዚ ህዝባዊ ቃልሲ እዩ። ህዝባዊ ማዕበል ከዓ ኣትሊስት እቲ ናይ ደገ ንሕና ህዝቢ ብንቋፃፀሮ መልክዕ ንውሽጢ ክህልወና ዘለዎ ኣስተዋፅኦ ኣብኡ ክንሰርሕ ክንክእል ኣለና። እታ ናይ ሎማ ኣርእስትና ከምኡ እያ ትመስል ነይራ። ኣብዚ ርእይቶን ለበዋን ዘለና ክንቅፅል ኢና። ክቡራት ኣሕዋት ኣብ ሪጋ ዘለኹም ቀይሕ የብልኩምን። 7 ደቂቕ ክሳብ 10 ደቂቕ እንዳተጠቀምና ነቲ ብድሕሪና ዘሎ ንሃቦ። ክቡራት ኣሕዋት ጎፋር ኣለኻ፣ ዳንቶን እንደን ሰላምታ ጎር። መርሓባ መንእሰይ፣ ታንክ ዩ። ኣነሲ ናይ ምንጣር ድሌት ሃልኒ ይኮነን። ቀዳማይ እስኻ ባዕልኻ ነጢርካ ኮሊፍካዮ፣ ፅቡቅ ጌርካ ከዓ። ሓደ ሰብ መፂኡ ሲ ኣነ ደጋፋይ ነ ኣይነ ኣይ ኣልኻ ተቃዋማይ ነ እንታይ ዳኻ ዝዓርካ እንታይ ይብል ሳይለንት ማጆሪቲ ከዓ ግረኻ ኣይኮንኩን። ሕጂ እዚ ማለት ጥራሕ ኢየሱስ ክርስቶስ ኢኻ እሞ ወይ ከዓ ተኻቢልካ ትሓቶ ነርካ ክቡር ሓው ዘለልካ። ሕጂ ኣሎ ነጥቢ ክሕለፍ ዘይብሉ። ሓደ ሰብ ኣብዚ ሲ ከም በዓል ኣያና ተኽሉ መሓሪ ዘለዉ ሓደ ምስሊ ዛዩ ደዩ ከም ኢየሱስ ክርስቶስ ክዛረብ ስቕ ኢለ ክሰምዖ ኣነ ኣይገብርን ኢኻ። ክሳብ ሬድ ኣቱ ኣብ ጭቃ ይወስዶ። እሱ እኳ ዘይኽበረኒ ሲ ክብረት እንድሕር ሃልይካ ወላ ንተቃዋማይ ኢኻ ነቲ ኣንጻርካ ደው ኢሉ ዘሎ ብኣኽብሮት ኢኻ እቲ ተቃዋሚ ወይ ከዓ ኦፖዚንግ ኣይድያ ትዛረቦ። እዚ ሰብ እዚ ዝኸፍአ እንስሳ ከማን ኣይብሎን እየ። ስራሕ እዩ። ልዕሊ ጥቃ ኢየሱስ ክርስቶስ ከም እግዚኣብሔር ኮይኑ ይሰብኽ ነይሩ። ግን ከምኡ ኮይኑ ከዓ እኮ ናይ ብልቡ ነቲ ትኸውን እዚ ጅብስ ዋን ዝበሃል ደይቡ ከማን ሕጂ ክወልፈኒ ይኽእል እዩ። ናይ ብልቡ ነይሩ እንተ ዝኸውን እኮ ኣነ ደስ ምበለኒ። ግን ድቕ ዝበለ እሞ ከዓስ ናይ ቆልዑ ይኮናን ነው። ኣነስ no, I'm not a baby. If somebody is a baby ስቕ ኢሉ ክሰምዖ እዩ። ንዓይ ሓንቲ ምርጫ ኤግዚት ጥራሕ ክገብር ዘለኒ። ሕድሪ ጀጋኑ ስለ ዝኾነ ግን ኣይገድፎን እየ። ኣነ ደይበ ነዚ ከም ኢየሱስ ክርስቶስ ኮይኑ ክሰብኽ ዝፀንሐ ኣብቲ ሓሰማ ኣብቲ ጭቃ ኣብኣ ጨፈቕፈቕ ድብል ንሱ። ሕጂ ጨፈቕፈቕ ኣይትበል ኢልካ ትምዕደኒ ትኾንካ ምዕዶኻ ኣብ ጅቦኻ ሕዞ። We cannot allow certain things ኣብዚ ገዛ። እሞ ከዓ ነቲ ክቡር ጋሻ ኣነ ብኣካል ዝፈልጦ፣ ኣነ እኮ ሕቶ ኣይሓተካን እየ፣ ምክንያቱ ምሕታት ቀሊል እዩ። ሕጂ ንሕና ንኢሳያስ ንሓቲ ከለናስ ቀሊል እዩ ዳርጋ ዘረባ ምምላስ ከቢድ። ሓይሊ መንእሰይ ግን በሊሕ ሓያል ተቃላሳይ ስለ ዝኾነ ፈሊጥዎ ፅቡቅ ገይሩ ኣልይዋ። ክቡር ጋሻ ስለ ዘሎ ኣነ ሽዑ ግን ኣይዘለልኩን። ክቡር ጋሻ ስለ ዘሎ ፅቡቅ ገይሩ ኣልይዋ፣ ኣመሓይሽሉ፣ ተቋፃፂርዋ። እንደገና መፂኡ እንደገና ከዓ ለቧ ክቕርበልካ ኢልዎ፣ ፅቡቅ ገይሩ ኣልይዋ። ኦኬ፣ ሕጂ ሓደ ሓደ ግዜ እቲ ዴሞክራሲ ንእመነሉ፣ ግን ነቲ ዴሞክራሲ ከዓ ሓላፍነት ሒዙ ይደይብ ሰብ። ከምኡ ዓይነት ምብጫው ምቅጫጭ እንድሕር መፅዩ treat him like a pig። እሳ ጥራሕ ክብል ትኽእል። ሕጂ ክቡር ሓው ሓይሊ መንእሰይ ኣነ እኮ ደንጉየ መፅየ፣ እማ ግን ነዊሕ ነዊሕ ዓመታት ስለ ዝፈልጦ ፅቡቅ ጌርኩም ምዕዳምኩም ኣይፈልጥኩን ነይረ። Great job። ኣብ ርእይቶኹም ገፅኩም እንትኸዱ ኣነ ማይክ ፍሪ ወሪደ ክሰምዓኩም እየ። ፀገም የለን ጎፋር። እወ ደሓን ንፈልጦ ኢና፣ ንፈልጦ ኢና። ገሪምና እንድዩ። ሳላ እዚ ዓዲ ፓልቶክ ንእሽተይ እንድዩ። ዋላ 1000 ኒክኔም እንተሃለወና ሲ እታ መቐመጢት ዓድና ፓልቶክ እንድያ ትበሃል። ንእሽተይ እያ ንሳ ከዓ ደሓን። ንፋለጥ ኢና። ፀገም ኣይኮነን። ሰላምታ ኣለኻ ዶ? ሰላምታ፣ ሰላምታ ኣለኻ ዶ? ሰላምታ። እወ ኣንታ ንመኖም ኢና እሞ ናይ ፅንዓት ካርድ ክንሰድድ? ኣነ ከምዛ ዝብለካ ዘለኹ ንኢሳያስ ድየ ክሰደሉ እቲ ናይ ፅንዓት፣ ንደብረፅዮን ድየ ክሰደሉ፣ ንኣብየ ድየ ክሰደሉ፣ ንመን እየ እሞ ክሰደሎም? ሰለስቲኦም እዮም ሓዚኖም ዘለዉ። ሰለስቲኦም እዮም ሓዚኖም። ሰለስቲኦም ተማሪኾም ዝገበሩ፣ ተማኺሮም ዝገበርዎ ከይኮኑ። እታ ስራሕ ናይ ኤርትራ ክጽልዋ ኣለዎ ኣብ ኢትዮጵያ። እታ ስራሕ ናይ ኤርትራ። ሂምቦል ሰላምታ ኣብያቶ ኣላ ወፂኡ ክሳብ ዝኣቱ ማይክ ንዓኻ። ሰላምታ ወፂኻ ኣቶ ፍሪዶም ከማን ተኣብዮ ኣላ መስለኒ ነቦና ዳንቶ ተኣብዮ ኣላ። ወፂኹም እተው። እወ ኣብያትኩም ኣላ። እንታይ ዳ እዚ ዑደት ናይ ማንክን ናይ ዑስማንን ከምኡ ስራሕ ክሰርሑ ድዮም ከይዶም ነይሮም? ከምኡ ዓይነት ውዳበታት ኣነ እኮ ገሪምኒ እዩ። እንታይ እዩ ደኣ እዚ? ኣብኡ ቀንዮም ምሽ? ኣብኡ ቀንዮም ዶ? በዓል ማንኪ ገለ መለታት ህዝቢ ኤርትራ ስዋኣቱ እንዳዘከረ ንሶም ኣይል መንእሰይ መፅያ ሕጂ? መፂኻ ኣለኻ ሰላምታ ጎል። ኦኬ፣ thank you, thank you. እወ፣ thank you. ጽቡቕ ዘረባ እዩ ዝዛረብ ኣምሲ። ቃት ዳዋ እኮ እቲ ዝገበሮ ሓደ ዓቢ ነገር እንዲ እንታይ ኢና እሞ ክንሓተሉ? እቲ ሕቶ ናባና እዩ፣ ናብዞም ተሪፍና ዘለና እዩ። ዳዋ እቲ ዝግበር ጀሚርዎ ኣሎ። ሰባት ተንቀሳቒሶም ካብቲ ሓደ ዓቢ ነገር ዝገበሮ እሱ እንታይ እዩ? እታ ናይ ፍርሒ ጉልባብ እዩ ቀንጢጥዋ። እሳ እንታይ እያ? እታ ኩላ ህዝቢ ኣብ ገዛ ኮይና ትቃወም ዝነበረት ኣብ ደገ ወፂኣ ትቃወም ጀሚራ። እዚ ከዓ ስርዓት ህግደፍ ካብ ዝፀልኣ ሓንቲ ነገር ተላ እዚኣ እያ። ጉልባብካ ቀሊዕካ ክትቃወሞ ከለካ እቲ ስርዓት እዚኣ እዩ ዘይፈቱ። ዳዋ ከዓ እዚኣ እዩ ገይሩ። እዚኣ ስለ ዝኾነት እዩ እቲ ራዕዲ ኣትይዎ ማለት እዩ። እንተ ደኣ ሓንሳእ ጉልባብካ ቀሊዕካ ኣብ ደገ ወፂኻ ተኣኪብካ ነቲ ስርዓት ተቃዊምካዮ፣ ብድሕሪኡ ንድሕሪት ምምላስ የለን። እንታይ እሞ መልሰካ ብድሕሪኡ ደኣ? እዛ ኩላ ህዝቢ እኳ ሳይለንት ማጆሪቲ ንብላ ዘለና ሕጂ እኮ ፍርሓት እዩ፣ ካልእ ኣይኮነን እኮ። እዚ ኩሉ ወፂኡ ዝቃወም ዘሎ ከዓ እታ ዝነበረት ፍርሓት ቀንጢጥዋ ማለት እዩ። ስለ ተቐንጠጠት እዩ ወፂኡ እቲ ህዝቢ ኣብ ፈቐድኡ ኣኼባ እናገበረ ኣብ ፈቐድኡ፣ እታ ብጣዕሚ ዝፀሊእዋ ዘሎ ህግደፍ እዚኣ እዩ፣ ነዚኣ እዮም ዝፀልእዋ። ሕጂ ካብ ሕጂ እንዳወሰኽካ ጥራይ ኢኻ ትኸይድ። ካብ ሳይለንት ማጆሪቲ ዝኾነ ፕሮግረስ ክመፅእ ከሎ እንዳተሓወሰ እዩ ዝኸይድ ነዚ። እቲ ሚዛን ናይቲ ስርዓት ከዓ እንዳጎደለ ኸይድ፣ እንዳጠፍአ ኸይድ ብውቢሉ ማለት እዩ። ስለዚ ኣነ ገርመኒ ነይሩ ብዙሕ ሕቶታት ካብቲ ዝሕተቶ ዝነበረ ዳዋሲ ብድሕሪ እዚ ኸ እንታይ እዩ? ዳዋ እቲ ዝግበር ገይሩልና ኣሎ ንኹላትና። እታ ኢኒሽቲቪቲ ሲ ረኺብዋ ማለት እዩ። እታ ትሪክ ነቲ ህዝቢ ዝሕበኣላ ዝነበረ ቀንጢጡ ውፅእዋ። ንሕና እንታይ ኢና ንገብር? ንነብስና ንሕተታ። ንዳዋ ዘይኮነ ነብስና ንሕተታ። ወፂና ኣለና፣ ብድሕሪ እዚ እንታይ ኢና ክንገብር ዘለና? ከምኡ እዩ ክበሃል ዘለዎ። እንተዘይኮይኑ ዳዋ እንታይ ክገብረልኩም ደሊኹም ብድሕሪ እዚ? ዳዋ ሲ ናይ እንታይ ማጂክ ድዩ? እንታይ ክገብረልኩም ብድሕሪ እዚ ኸ እንታይ እዩ ትብሎ? ካብኡ ዝዓቢ ከም ሓሳብ ኣምፂዋ ቀኒዓ ፅቡቕ። ማንም ናይ ውድብ ኣለና ዝብሉ ገለ ኣለና ዝብሉ ዘይገበርዎ ሰባት ክእክቡ ዘይከኣሉ 40 50 ዓመት ብሓንቲ ሓሳብ ገይሩ ብዙሕ ሰብ ኣብ ባይታ ኣውሪዱ። ስለዚ እቲ ሕቶታት ክሕተቶ ከሎ የስሕቐኒ ነይሩ ንዓይ። ዋላ ሓንቲ ዝሕተት የብሉን። ናብ ንዳዋ ዝሕተት ኣይኮነን፣ ነብስና ኢና ንሕተት። ስለዚ ብድሕሪ እዚ እንታይ ኢና ክንገብር? ኩላትና ነቲ ዘሎ ክንደፋፍኣሉ ክንክእል ኣለና። ድሕሪ ሕጂ እታ ዝነበረት ፍርሓት ተቐንጢጣ እያ። ኣብ ባይታ ተወሪዱ እዩ፣ ኣኼባታት ተገይሩ እዩ። ብድሕሪኡ ባዕልና ኢና ክንደፋፍኣሉ ዘለና። ካብ ዳዋ ክንፅበ የብልናን ወይ ካብ ሓደ ክንፅበ የብልናን ብድሕሪ እዚ። ከምኡ እየ ክብል ደሊ። ዳዋ ግን ነቲ ሓሳብ ዘምፀኻዮ ብጣዕሚ የቐኒልና። ካብዚ ኸዓ ንድሕሪት ምምላስ የለን። ንድሕሪት ምምላስ የለን። ኩሉ ግዜ እቲ ኣንፃር ህዝቢ ክዓኒ እዩ ካብዚ ንንየው። እቲ ሓፋሽ ህዝቢ ነቒሕሉ እዩ። ነዚ ኩሉ ወሪዱ እዩ መሬት። እቲ ትብዓት ተረኺቡ እዩ። እቲ ህግደፍ ብራዕዲ እዩ ክመርሖ ፀኒሑ ነዚ ህዝቢ። ካብ ላዕሊ ስጋዕ ታሕቲ ራዕዲ ኣርዒድዎ እዩ ነቲ ሰብ። ብፍርሓት፣ ሓንሳእ ስድራኻ ክኣስረልካ እየ፣ ሓንሳእ ሓውኻ ክኣስረልካ እየ፣ ከምዚ ከይትዛረብ፣ በፂሕናዮ ኢና፣ እስኻ ኣብዚ ትዛረብ ኣለኻ፣ እስኻ ከምዚ፣ እዚታት ኩሉ ሕጂ ኣብ ጓሓፍ ኣትዩ። ፊኒሽ። ስርዓት ህግደፍ እቲ ዝሰርሓሉ ዝነበረ ታክቲክ ተቐንጢጡ ተጓሒፉ። ብድሕሪ ሕጂ እንታይ እዩ ክገብር ስርዓት ህግደፍ? እስከ ንገሩኒ። እቲ ናይ ምፍርራሕ ታክቲክ እንተ ደኣ ተሳዒሩ፣ ኣብ ሚድያ ተሳዒሩ፣ ምክንያቱ እቶም ናቱ ደገፍቲ ከም ንፈልጦም ኣሽማቶም እውን ፅሒፎም ዘይክእሉ፣ ከንብቡ ዘይክእሉ እዮም። እንትረፈ ኣይኮነን ሚድያ ኣትዮም ንሰብ ክዋግእዎ። ኣብ ሚድያ ተሳዒሮም እዮም። ስለዚ ዋላ ሓንቲ ነገር የብሉን እቲ ስርዓት። እታ ተሪፋ ዘላ ንዳዋ ዘይኮነ ድሕተት ንሕና ባዕልና ንድፍኣላ እዚኣ። ፊኒሽ። ንድፍኣላ። ርኢኹሞም ኢኹም እቶም ደገፍቱ ኣብ ኣፍ ደገ ኤምባሲ ኮይኖም ኣጣቕዑ ይብሎም፣ ጓይላ ገብረሎም፣ እንተ ይገብረሎም፣ እስኮም ኣቶም እዮም ተሪፎም። ካልእ ዝተረፈ የብሉ። የብሉን እቲ ስርዓት፣ ናይ ብሓቂ እየ ዝብለኩም ዘለኹ። ስለዚ ንሕና ባዕልና ክንደፋፍኣሉ ንክእል ኣለና ካብዚ ንኔው። ቴንክ ዩ ዳዋ፣ የቐኒልና። ከምኡ ክብለካ ዝደሊ። ዝተረፈ ብሩኽ ምሽ። ቴንክ ዩ።